Yeah, it's about it. So we are ready to start now. كما يعرفيتكم كما يمسيكم كم بساعتكم هنا تقولي بوتاي عرب أبقولي خايف بحزلو سلازم نايلومي أرسنا كم تقدم أبيل استقلته أمونغو ولدات إرترا زلو ناي بوليتيكاون محوراون جاك نمس بابو خوسة زلو تبغوسو زبلار استحيزوم يوم زو محوات لتيم زلو نايلومي أقرباي دكتور موسى خوينو لتوم كلته تزايتي تخاء دكتور أرونون دكتور شخنانيمه زي مستنا يكرم حجي زخيز نبرت أساس رأي مهنياتو أبز حالة فرصاتنا انتاي زبل تمرت تماهرنا نيرنا مهنات هاجر ترى ناي سدرابيت ترى نايتي بتمهرتي ترى نايتي هايمانتاو تكالات مسوت أساسي روحا حجي تأب مهنات ناي هاجر ترى نايتي من سي انتايو نزبل حتى زيادة عميقو بعمقتن بتلكتن كهونا زوم أحواس زياتهم بزح جزية خويستكو تا ميكروفون دكتور موسى خوي دكتور موسى 45 دقيقة لك ماكسيموم 1 ساعة عند حد شون بربر نابزي حكالا مالتي ونا 1 ساعة 1 ساعة كي تغليها أحوات كا 15 دقيقة نومنا بسترفخ ساعات فرقان كان يحطون نايملسن نقبرينا أقربي مس ناس أقربوت مسابنا ناي حمشت بريك نقبرينا أبزيا I will be very strict حتى أنت زي كوينو تعلنا هبل لي زبها لا يقبلنينا تخرجهم أبزح استجام يقولون مهنياتو كلهم دلنا نجاري so بتام سرت حتى نخطو أقربو هابشلستن لحد نحر حليفكم تقبلكم يغني لي جمر موسى يغني لي دكتور عمانيل سلام كلاتكم تخطاتلتي بفلايكا تزاتيتين دكتور عمانيل يغني لنا متقيمة دكتور أرون كم ها دكتور جفنا نزي ديسكاشن تساتفهم يمسجن كالوت كله هاتكم تخطاتلتين عدالوتن زمدب لعل مسجانا يغرب كم زعينة ديسكاشن وإنما زته نزل لنا يخنات نالبات أقداسي كلاسي خوني خيريو زبل قمتات علني أما نزي أو قمتي هم كم زعينة لغات مسجاكم خمسجني دلي كتيلة خمزي أرستي أبارستي تقولي تزولون دكتور أمانيل وانتم كيف زبولون نايلوم معلت زعبا أمونغو ولدات إرتراز اللو ناي بوليتيكال محبراون جاج وين كات بريج مالتي تي جاب مالتي نمسبابو كوسد زغبو سغم تتاتن وينما تبغسو تاتن زملكتي مالتي بحافشو كلاتنا عم نفولتو تي جنريشن وينما ولدو زبحال كم امر كم كونسبت بزح في الليات هالو مسنا ويسترن كونتكست خطري خلهان مزناتنا ناي افريقاوي كونتاتن كونتكست خطري خلهان دارغا ببينيو تقال استفال عليه ترجمي هباكاي ولا بتنا انجليزيا قال دكتور جفنا دحر اصبيغو يحجزن خونا ابزي كن بتنا ناري تعزبتي اتي ولدو زبل قالسي حدا قطتኛ زخونه ترجم አለዎ እንታይ ዝኻ نحاده جزء كلل زملكت كوينو حاجة كفال حبرتسب مستي كميزولو كفال حبرتسب زلا قبدل دلي حاجة ولدو وقتصال النت زوحس كفال حبرتسب يخون بلون خير أتي بتزاور ترجمات biological meaning مالتي حاجة سب يولد يتك مالتي نتيجة ميز نبرة يتك كلهم كالوت فطرات biological مسرح تغتيلو ناي مولادن مولادن مسرح زملكت كاخون يخ بزغنا خوينو ابتا قطتاو ترجم زبلكوا حاده ناي غزي كلل زلو كفال حبرتسب نتقدمي زلو مستقدمي زلو ناي غزي كلل زلو حبرتسب اغنازيبكا زري عودي غير خري مالتي ابتي اكاديمياوي امرات وين اكاديميك كونسبتس نايتي
ወለዶ ወይ ድማ ጀነሬሽን ንብሎ ጉዳይውን ኣዝዩ ዳይቨርሲፋይድ ዝኾነ ርድኢታት እዩ ዘሎ ብወገን አንትሮፖሎጂስት ናቶም ናይ ገዛ ርእሶም ስኩልስ ኦፍ ቶትስ ኣለዎም ብወገን ናይ ፖለቲካ ክትሪኦ ከለካ ናቱ ዝኾነ መግለፂታት ኣሎ እቲ ዓውዲ ግፍሕ ዝበለ እዩ ብግቡእ ከዓ ብፍላይ ብኮንቴክስት ናይ ኣፍሪካ ብጥልቀት ዝተፀንዐ ዓውዲ ኣይኮነን ብዝኾነ ኮይኑ ግን ኣብ ሰለስተ ከፊለ ክሪኦ እቲ ኣዝዩ ገፊሕ ዝኾነ schools of thought ወይ ድማ ብዙሕ ዝኾነ schools of thought ብዛዕባ generation gap ኣብ ሰለስተ ከፋፊለ ክሪኦ ምናልባት ዶክተር ኣማኒኤል እቲ ስላይድ ሼር ክትገብራ እንድሕር ክኢልካ እውን ፅቡቅ ነይሩ እንድሕር ከም ዝኾነት ኣብያትን እንድያ ዘላ ሰናተይ I don't know why እንታሽ ንሓን ቀጽል ሞኒ ንጆን ክሰደል እየ እስከ ሕጂ ፈትና ዶክተር أنا ناتي ناي كمبيوتر ترجمي I don't know why عشان تقبل لي لا تفكر لي لا قال شو اوكي طبعا وينو بسلسته ملكه كريون خيل حداتي genealogical kinship generations بلو وينما بدا من تورارس زغيد عينت generation مازي بدم زتاساسر kinship based ሆነ ابز حجي بزح غزي نزع عينت رديت وسيدهم بملكع ميثودولوجي والمصنعات زغبرو انثروبولوجيستيوم ابز حجي زياده تتكرلو تركبات امونغ ولدن ولودن نابنت اب حقو اد عباي وين حقو ابو ولود اد زات زلو مور راس متحنفاص حساباتن مور راس ባህልን አተኪሮ ምሪዩ እቲ ሞራላውን ባህላውን ጉባአት ናይዞም استفعلالي خفالات نايزي كينشيب نبلو زلناون يدهسسو ባህላውን ማሕበራውን ምውር ራስ reciprocity ዝብልዎ ንኣብነት ቀዳማይ ወለዶ ነቲ ዳሕራይ ወለዶ ዘውርሶ ባህላውን ማሕበራውን ክብርታት ከመይ ገይሩ ይወስዶ ትንሽተይ ወለዶ ንሱ ወሲዱ ኣብ ግዜኡ ነቲ ቅድሚ ዝነበረ ወለዶ ብከመይ ይክሕሶ ኣብ ናይ ምክሕሓስ درجة كمي يدلدل أبوني الكعوة مالتي. أنا ممشي كفلهم مانيش ما بخا قدي كفلهم. تانك سدلك أنا جون سيدلك أنا لخش سدات خلت وين كا شرط جورات خلت وين كا تنبو. قتل جون مشي سيدلك أنا لهم جون. أوكي حجتي kinship based وينما بولده حرق ناي بزمدنا ناي دمز تأثيره ملكيعታት ዝልካ ዓይነት ጀነሬሽን መብዛሕትኡ ግዜ ኣብ ስድራ ቤታት ኣብ ዓድታት ኣብ ቁሸታት ዝተመርኮሰ ዓይነት መጽናዕታት እንዳገበሩ እዮም ክገልጽዎ ዝፍትኑ እቲ ናይ ምውርራስ ደረጃ ስጋብ ክንደይ ምዃኑ ካብ ስድራ ቤት ጀሚሮም ስጋብ ዓዲ ዘሎ ደረጃታት እንዳዳሰሱ ከጽንዕዎ ይፍትኑ ማለት እዩ እቲ ካልእ ስኩል ኦፍ ቶት ፎከስ ዝገብረሉ ኣብ ናይ ዕድመ ጉጅለታት ወይ ድማ ኤጅ ግሩፕስ ባሉ ብዙሕ ልሙድ ኣይኮነን ኣብ ገለገለ ክፋላት ኣፍሪካ ሶሳይቲስ ቢኤች ወይ ድማ ብዕድመ ተጎጃጅሎም ነናቶም ግቡን ነናቶም ስራሕን ኣለዎም ኣባና እኳ ብዙሕ ልሙድ ኮይኑ ይስማዓንን እቲ ሳልሳይን ኣገዳስን ዝብላና ንዓይውን ከም ሜቶዶሎጂ ወይ ድማ ከም ስኩል ኦፍ ቶት ክጥቀመሉ ዝደለኹ ታሪኻዊ ዝኾነ عينت generation times بلو the historical generations بلو مالتي صبغ متى على حجي the historical generation انتي مالتي generation C وين ما تولدوا زبال بلك خطفولتوا عشان ስለዝኾነ ሲ በናይ ታሪክ ተመክሮታት እንተ ጎዛዘ ካዮ እዩ ዝያዳ ከስምዕ ዝኽእል ዝብርዲት ኣሎ ማለት ይብሲ ኣብ ሓደ ናይ ታሪክ መድረኽ ዝነብር ወለዶ ተመሳሳልን በቀሊሉ ተወራራስን ዝኾነ ናይ ታሪክ ተዘክሮታት ይህልዎ ባህላዊ ርሻታት ካብ መድረኹ ከም ታሪኻዊ ኩነታት ክተኣሳሰር ይኽእል እንተኾነ ግን ናይዚ ሓደ ፀገም ከአንተ ኣሎ እቲ ዝመጽእ ናይ ጀነሬሽን ለውጥ ወይ ድማ ናይ ወለዶ ለውጥታት ስሙዝ ኣይኮነን ወይ ድማ ስሩዕ ኣይኮነን
سرع من قد يكون نزخيد مغنياتو خا أمونغوتهم ولودات أب حدا ناي historical generation داي هالوم بري أمونغوم نعدم في الليس لزلو ناي أتحساسبا في الليس لزهلو حال عين التاريخ يستمر له مبالت راح سأقول كم زي كونه يرينا مالتي نعم النت كم مثال يخنوسدو أب جزي هاي لسلاسة استولده أب جزي درجة استولده أب جزي هكذا استولده لنا نحدا بقول أدوناي تاريخ فلينا يوم انتي تي كلير زغونك كلاسيفيكيشن كوهبنا زي كده أب جزي هاي لسلاسة تولدو ناي جزي درجي تاريخ استمريرو ناي جزي هكذا فون زستمر زلو ولدو نسل زلو أب سلستيو ناي تاريخ كفالات ونسل زلو مالي حجي تي فللياتو أزيو عشقاري تزمت لوتي نات حساسبا خاني تتلقعو كبير غول مالتي بحاتيرو تي غاغ نبلوتي انتهت بلو جاب مانغو ولودت نبلو زلنا تحاقواف انتايو بعابيو تحاقواف لنا نقلصو أمانغو قدومن دحرون زلو ولودو نات حساسبا فلليات ينصبارق مالتي ناي رديتات فلليات حساب ناي مقبال عقمتات سقاب كندين حدش تريوتات قلع كتكون تخيل أبزبل أرستاتيتي كندي قاب زفترلو مدرخ مالتي بزح جزي أبتنوس ولدو نحدشن بحجز معبل زلو حساباتن exposed وين قلعي مالتي تقبالي التقدم ولدو كل جزي reservation علو أبزناي western world تي جنريشن بنايسنا حسابن رديتن يلوم يوم زغفلو ناي بيبي بومرز جنريشن زغلو لوز ناي سوساتات ميلينيالز زغلو لو جنريشن زد جنريشن اكس نابولو مس تكنولوجي مسات حساسبان مسات ما تكنولوجي نوا هايدو مخفافلو ابزالك تولدو نبلو زلنات نيشتي ولدو ناي مقبال عقمو قفح سلازغونه بخمي كلا قبي خيلا مستقدمي زلو ولدو أبو حجي قاك فتر خيل قاليو قدمي زلو ولدو نتقبلنا تون زتوسنة عام خلو خيل قاليو خا أزي تراديشنال كون خيل بينما نخير حدش نخقبل قرب زي كون خون خيل بحافة شو جن أبتنا تحساسبا زي مسمع زي مرجع فتر قاقيو قاق نبلو زلنا وإنما تي قاب نبلو زلنا منسياتن عبيتن تبعايلو ناي زفتر تحساس بالوتي بستفعل نجارات كنت بعرف أي خياليو أزيو خا أشجاري فلالي خا خطريو أشجاري مهنياتو كم زبالكم ساينس أو زخانة empirical زخانة مجلس إتحاد كترخبون نسل ذي تخيل التفل اللي عتكاب بزح جزء أب تاريخه وتحسته ناي بحلا وتحسته ناي قانقوا ناي كبرتات نبتهم values نبلهم وإنما محبرة ولمدتات توم social norms نبلهم وقعتات أب كله تحابيس لز قمت تي فلليات جلوس كوينو بغليلو أسمع عبي الكاخت الرمى عشقاري يخون مالتي عدمه عدمه قاك وين ما ناي جنريشن قاب كن بالكلناها عدمه عينا عدميو من يسوي ولدو عينا عدميو عبو ولدو الكاخت فليون ازيو عشقاري خاب هاجرنا وهاجر يفعل لخاب كونتيننت ناب كونتيننت يفعل نابنا تاب قاليو هاجراتنا معراب تي شماغله زبالو انما نطروتا زوص عدمه 65 يخون اب قاليو 60 خو are we on the correct slide هو والله follow حلف اب سكغاتن هان سلايد وكيد هان سلايد وصل اوكي بارالل نكيد له هو حجبتا عدمت بزلا عدمنا يولدو قاقنت بزلا دحريا زلا يا مسلمي اوكي حلف يزبلن زلو زين كم دحرا بايتا ابتنا يرتاخ تكور سلازدلو خي كنتف زلو دحارك ناس فحن خيلينا من البال هو بزح غزي تبلع حجي ابزتي عدمسي باي ديفينيشن كلير ايكون منين يشتي ولدو حساب خاب ودع 10 شومنت سقاب 40 5 سقاب 5 من يسيبلها حساب فلطاهم كم زاناي هقدف برد كعتقه كان حردليو
تعدمت ناتمتت ناب 50 تخيل تورد حدا جزء كوموتات هالو فلوت زغنا عينت سيتويشن يزولو بتقالات أنا يتعدم مالتي سلازم خمس بقولكم أب نعملنا تبع انتهت له ناميبيا نو زياش ما بني ترى تاش مود اللاجر تقدم أفريقيا هذا اللاجر 50 قولتي كل العدمة ناي عبيتسي كاب 5 يجمر مغنياتو تقاب زرايلو عب قاب امونغو منسين عبن ولدو زرايلو زامبيا مالتي امونغو عبن يشتين زرايلو ولدو ابت 50 زياده زتكور مغنياتو تقاب قفح خويني الراي بسنك حماماتن قالن اتي زعابي ولدو ندا ترفه ب 50 يبصح تي منسي ولدو خايموت اتم خابتز موتز تولدو قلعت كان مستم ندبحقوم ندعبايم عبيمو تقاب كا بقفح الراي مالتي سلازي 50 خم كل العدمه يريوو زغنا خوينو نسيب باسني اتي عند تنكي يلنا نوسدو نخيل ناي ولدوታት ጋግ እንታዩ እንታይምቶም ቀንዲ ረቆሒታት ናይ ተንኪ ወይ ድማ ፍልልይ ክፈጥሩ ዝኽእሉ ረቆሒታት ኢልና ንድሕሪናዮም ሓደ ፖለቲካዊ ኩነታት እዩ ስርዓተ ፖለቲካ ናይ ወለዶታት ርክብ ወሳኒ ተራ ይፃወት ቀፅላታ ስላይድ ንድሕሪ ንቅድሚት ገጽካ ድሕሪያ ዘላ ኦኬ ሕጂ ብዚ ቲ ፖለቲካዊ ኩነታት ናይ ሓንቲ ሃገር أزي وسانة ترايز الصوت أبتي سممعن مفحفح ناي ولودات أبتي مفتار جاك وإن كان مسباب جاك أزي وسانة ترايز الصوت حدا شقواني بوليتيكاوي السرعات بوليتيكاوي هندات ندحرالو كل جزء ناي متفنانن ناي زي متمانن مدرخ سلازفتر تقابن دعابي يزغيد بوزح ملكعات وغترية تغيلها دحار تلغيلنا عرينا بناي كلها نيرترا أبسلام عاوز غنا مدرخ كاني اتقاق كتسبب يخل مهنات موهات سلازفتر كونديسيف زغنا environment سلازلو إن كان هابانك بعالو المدرخ سلازلو تي generations اتقاق ندات سبب خيد خل أب أساتا في زغنا semi democratic زغنا political environment خاني اتقصالنت ناي وحدت وحس يخون ولا بقى تقاق انتحالوه ግን ብዝተወሰነ መልክዑ ናይ ምውርራስ ባህሪ ትሪየሉ ማለት እዩ ኣብ ካብኡ ሕልፍ ዝበለ ዲሞክራሲያዊ ዝኾነ ስርዓት እንድሕራሎ ኻኒ ሙሉእ ሃብታም ናይ ምውርራስ ባህልን ማሕበራውን ሞራላውን መድረኽ ክፍጠር ይከኣል ማለት እዩ እንተኾነ ግን ኣብቲ ብኢንዱስትሪ ዝዓበያ ሃገራት ዲሞክራሲያውን ሃገራት ንብለን ሃገራት እንድሕሪናየን ብዙሕ ግዜ እንታይ ንርኢ እቲ ናይ ወለዶታት ጋግ እንዳገፍሐ ኣብ ዝኸደሉ እዋን እቲ ማሕበራዊ ህይወት እንዳተበጣጠሰ ይኸይድ ምክንያቱ ብሕታውነት ስለዝስዕርር እቲ መንእሰይ ወለዶ በብሕቱ ናይ ገዛ ርእሱ ዓወታት ወይ ድማ ናይ መናብሩ ውሕስነት ክምእርር ስለዝኸይድ ተዓብ ወለዶ ይሽምግል ከም ትፈልጥዎ ኣብ መቐመጢ ኣረጋውያን እንዳተቐመጠ ምስ ንእሽተይ ወለዶ ዘለዎ ርክባትካ ቁሩብ ድኽም ዝበለ ክኸውን ይኽእል مبحقوق محبراوي هيوت ديمقراطياوانن اندسترياوانن هاجرات نعزم مالتي تخالي تنكي تقطباو هناتاتي تتواب ميت غبرا كفلوم حجتي قطباو هناتات ون اب مصبابن مغفحن غاك ولودوتات عبتر عايز تصاوت قطبا كنبل كلنا نابنت نبور قطبا حد هاجر اغراريان سوسايتي ندحر كوينو نابنت بحرشان مغواسن زنبر حبرتسب ندحر كوينو امو اب نبور كونتات زنبر ندحر كوينو بوليتيكاو مرغغا ندحرالو سلاماو زغونه كونتات ناي محدران ندحرالو اتي ناي مورراس بحري بتعمي صبو يزخون كم زلو يقتل مالتي انتونه ምናልባት ምስጋም ናይ ካብ ገጠር ናብ ከተማውን ክራይ ይኽእል እዩ ከተማ በብዝተፈጥረሉ ሰዓት ሓድሽ ምዕባለ በብዝተፈጥረሉ ዋናት ከምዚ ኣብ ግዜ ጥልያን ዝነበረ ብኤርትራ ማለት እዩ ተናሽቶ ከተማታት ክድኮና ከለዋ እዚ ካብ ገጠር ንኽሰርሕ ኢሉ ንከተማ ዝኣቱ ሰብ ብዙሕ እዩ ነይሩ እንተኾነ ግን ትርክቡ ምስ ከተማ ኩሉ ግዜ ድልዱል እዩ ነይሩ ኣብ ዓዲሲ ኩሉ ግዜ ሕርሹ ኣለዎ ዓዱ ኣለዎ ጤሱ ኣለዎ ኩሉ ግዜ ሲ
تنا عادي كم قمت كوينو تي ماريرو بعيو سريح زوم صو هابتخاني توساخي يخون مالي لازم مور الراس كتصالي كبل يدلي ابچقوان زخونه قطباو محدراغن ብዙሕ ግዜ ጨቋን ክንብል ከለና ንኣብነት ከምዚ ኢንዱስትሪያዊ ወይ ሰሚ ኢንዱስትሪያል ዝኾነ ሶሳይቲ እንድሕር ኮይኑ እሞት መንእሰይ ወለዶ ስራሕ ናይ ምርካብ ዓቕሙ እንድሕር ብጣዕሚ ድሩት ኮይኑ ብዙሕ ግዜ ብጓል መንገዲ ክኸይድ ዝፍትን ኣብ መወዳእትኡ ኸዓኒ ኣብ ዘይምትእምማንን ኣብ ምትፍናንን እዩ ዝነብር ትቕድሚ ዘሎ ወለዶ ምስ ድሒሩ ዘሎ ወለዶ ከተኣሳስሮ ዝኽእል ናይ ቁጠባ ድልድል ይብተኽ ስለ ዘሎ ናይ ምውራስ ተመክሮታትን ልምድታትን ባህልን ከዓ ዝሕቱል ይኸውን ማለት እዩ ድኹም ይኸውን እጂ ኣብ ከምዚ ኩነታት ከዓ ትጋግ ይዓቢ ብዓብዩ ከዓ ምብሕጓግ ክብርታት እውን ከጋጥም ይኽእል እዩ ምክንያቱ ኣብ ዘይርጉእ ቁጠባዊ ኩነታት ሽፍታዊ ዝኾነ ናይ ቁጠባ ባህርያት ስለ ዝረአይ ብዙሕ ግዜ ምትእምማን ይባታተኽ ምብሕጓግ ክብርታት ከዓ ምስኡ ተተሓሒዙ ክመፅእ ይኽእል ካልእ ኣብ ብዙሕ ሃገራት ኣፍሪቃ ንሪኦ እዚ ጉዳይ ናይ ስደት ዘምፅኦ ዘሎ ፀገማት እዩ ምስኡ ከዓ ተኣሳሲሩ ከዓ ዘመናውነት ድማ ሞደርናይዜሽን ብብዙሕ መልክዑ ክግለፅ ይከኣል እዩ ሞደርናይዜሽን ኣብቲ ናቱ ዲፊኒሽን ስታንዳርድ ዲፊኒሽኖም ዘቐምጡ ብዙሕ ዘይሰማዓሉ ጉዳያት ኣለዉ ዝኾነ ኮይኑ ግን ዘመናውነት ሕጂ ብዓይኒ ምዕባለ ቴክኖሎጂ ንረኣዮ ንግዚኡ እቲ ዘመናውነት ብዙሕ ግዜ ነቲ ንእሽተይ ወለዶ ስለ ዝፀሉ ምስቲ ቅድሚ ዘሎ ወለዶ ቁሩብ ናይ ምትሓሓዝን ምርድዳእን ወይ ድማ ናይ ኣተሓሳስባ ፍልያትን ክፈጥር ይኽእል ውልቃውነት እውን ክኸትል ይኽእል ብውልቂ ብዙሕ ግዜ ንኣብነት ዝሳገመ ቴክኖሎጂ ከዓኒ ቁልዕ ዝኾነ ሰብ ኣብ ከተማ ብዝኣተወሉ እዋን ምስ ቤተሰቡን ምስ ስድሩን ንኽራኸብ ትርክቡ እንዳተዳኸመ እዩ ዝኸይድ ኣደን ኦፍ ደይ ከዓኒ ክብተኽ ይከኣል ከምዚ ዓድና ዝብልዎ ርሑቕ ዓዲ መሐሰዊ ዝብልዎ ናይ ካልኦት ባህርያት እውን ክትወርስ ቮለንተሪ ይኹን ወላ ኣሚን ብፍላጥ ይኹን ብዘይፍላጥ ናይ ካልኦት ትነብረሉ ዘለካ ኤንቫይሮንመንት ባህልታት እውን ንክትወርስን ንዕኡ ቁልዕ ክትከውንን ናትካ ከተጠፍእን እውን ክትድረኽ ትኽእል ኢኻ ማለት እዩ ኣብዚ ሕጂ ቀፃል ዝኾነ ምብሕጓግ ክብርታት ክህሉ እዩ እንደገና ከዓ ገፊሕ ዝኾነ ጋብ ክህሉ እዩ ማለት እዩ ኣተሓሳስባ ምክንያቱ እቲ ቅድሚኻ ዘሎ ወለዶ ነዚ ንስኻ ትነብሮ ዘለካ ኤንቫይሮንመንት ኣይትፈልጦን ኣብዚ ሕጂ ኣፀጋሚ ተርእዮታት ክፍጠር ይከኣል ኣብ ብዙሓት ሃገራት ኣፍሪቃ ብፍላይ ኣብ ደቡብ ኣፍሪቃ እቲኦም ማይግራንት ወርከርስ ናይ ገዛ ርእሶም ባህልዮም ዘማዕብሉ ካብቲ ኣብ ዓዶም ዘሎ ናይ ሕርሻዊ ናይ መጓስያዊ ዝኾነ ባህሊ ውፅእ ዝበለ ናይ ገዛ ርእሶም ርድኢትን ኣናብራን ስለ ዘማዕብሉ ሕጂ ኩሉ ግዜ ኮንፍሊክት ኣሎ ማለት እዩ ምስቲ ሜይንስትሪም ካልቸር ማለት እዩ ብኸመይ ኢና ንሪኦ ትጋግ ብኸመይ ይንፀባረቕ ብዙሕ ግዜ ሚኒማል ዝኾነ መዐቀኒታት የወሲደ ዘለኹ እዚ ፅልቕ ኢለ ከኣቱ ስለ ዘይደለኹ ሓደ ኣብቲ ቋንቋ ክንዕዘቦ ንኽእል ኢና ፍልልያት ናይ ጀነሬሽንስ ፍልልያት ኣብ ቋንቋ ይንፀባረቕ እዩ መንእስያት ብዙሕ ግዜ ናይ ገዛ ርእሶም መግለፂታት ክውንን እዮም ዝደልዩ ሓረጋት ብፍላይ ኣብቲ ሌክሲኮን ወይ ድማ ኣብቲ ቮካብለሪ ሓድሽ ቃላት ይጥቀሙ ብናይ ኤርትራ እንተወሰድና ሕጂ ኣዝማሪ ቋንቋ ኣዝማሪኖ ዝበሃል ኣሎ ሓድሽ ሓንሳብ ዓረብ ክኸውን ንኽእል ሓንሳብ ዝተሓናፈፀ ክኸውን ንኽእል እቲ ቅድሚ ዘሎ ወለዶ ንኽርድኦ ዘሸግሮ ማለት እዩ ኣብ ገገለ ከባቢታት እውን ቋንቋ ጨራሮ ወይ ድማ ቋንቋ ኣዕዋፍ ዝበሃል ኣሎ ነቲ ኢንቨርት ይገብሮ ነቲ ኖርማል ወርድ ናይ ትግርኛ ንድሕሪት ይግምጥልዎ እቲ ዓብ ሰብ ሕጂ ቅድሚኦም ዘሎ ወለዶ ኣይርድኦ ንሶም ግን ናይ ገዛ ርእሶም ሚንስ ኦፍ ኮሚኒኬሽን ይፈጥሩ ማለት እዩ ኣብዚ ሕጂ ቁርብ ዘንፀባረቐሉ ዓውዲ ናይ ቋንቋ ኣሎ ማለት እዩ ኣጠቓቕማ ቴክኖሎጂ እውን ንገዛ ርእሱ ምስ ሓድሽ ቴክኖሎጂ ዳይናሚክ እቲ መንእሰይ ወለዶ እቲ ቅድሚ ዘሎ ወለዶ ግን ግዜ የድልዮ እዩ እቲ መንእሰይ ወለዶ እንድሕር ብመልክዕ ረሲፕሮሲቲ ወይ ድማ ምትሕንፋጥ እንድሕሪት ክህቦ እንድሕር ዘይክኢሉ ክምህሮ እንድሕር ዘይክኢሉ ኩሉ ግዜ ትጋግቡን እንዳግፍሐ ክኸይድ ዝኽእለሉ ጉዳይ ይፍጠር ብሰንኪ ቴክኖሎጂ ማለት እዩ ደረጃ ምትሕንፋፅ ናይቲ
ባህሊ ወይ ድማ ልምዲ ንብሎ እጅና ኣብነት ብዛዕባ መርዓ ዝነበረ ርዲኢት ኣብ ብሄረ ትግርኛ ንበሎ ኣብ ብሄረ ትግረ ንበሎ ኣብ 19 ክፍለ ዘመን ሲ ምዝ ሕጂ ዘሎ ኣዝዩ ይፈላለይ እቲ ክትግበር ዘሎ ባህላዊ ትካላት ናይ መርዓ ኣብ 19 ዝነበረ ኣብ 20 ክፍለ ዘመን ዝነበረ ኣብ ሕጂ ዘለና እዋን ዘሎ እንዳተሸራረፈ እዩ ዝኸይድ እንዳተጓደለ እዩ ዝኸይድ ምክንያቱ ሓድሽ ተርእዮታት ስለ ዝፍጠር ምስ ቁጠባን ምስ ፖለቲካን ከም ተዓንቶ ይዝዳሰስናያ ማለት እዩ ብዓብዩ እቲ ናይ ወለዶ ጋግ ዘኸትሎ ፀገማት እንታይ ሽግራት እዩ ዝፈጥር ኢልና እንድሕሪናዮ ኣብ ምዕራባዊ ዓለም ከም ዝንፈልጦ ቴክኖሎጂ ቁጠባውን ዝተመሓየሸ ቁጠባ ስለ ዝኾነት ዝኣረገ ወለዶ ወይ ድማ ዝሸምገለ ወለዶ ቦቱ ኣለዎ ውሑስ እዩ ናብሩ ውሑስ እዩ ካብ ደቁ ዝፅበዮ ነገር የብሉን እታ ሓንቲ ክትጋጥሞ ትኽእል ፀገም ናይ ሓሳብ ፍልሊ ቀፃሊ ኣብ መንጎቶም መንእስያትን ኣብ መንጎቶም ዓበይትን ዘሎ ፍልሊ ገፊሕ እዩ ኣብኡ ጥልቕ ኢልና ክንከዶ ኣይደልን ኣብቲ ምብትታኽ ማሕበራዊ ህይወት ካን ገሊኦም ወለድሲ ኣብ ሲኒየርሶም ተቐሚጦም ደቆም ንዓመታት ኣይርእይዎምን እዮም ኣይረኽብዎምን እዮም ወላ ብቴሌፎን እውን ኣይረኽብዎምን ሕጂ እቲ social life completely disrupted ይኸውን ውልቃውነት መንእሰይ ብውልቃውነት ይድረኽ ኣሸጋሪ ይኸውን ኣብ ኣፍሪካ ንሕሪና እዚ ዓይነት ተርእዮታት እዚ ማሕበራዊ ቀውሲ ዝፈጥር ምክንያቱ ከምዚ ኣብ ምዕራባዊ ዓለም ዘሎ ኣድቫንቴጅ የብሉንቲ ዓብ ወለዶ ኣብ ብዙሓት ክፋላት ኣፍሪካ ስለዚ ቶም ዝሸምገሉ ኣብ ናይ ናሚብያ ዝበልኩም ዓንቶ ሕጂ ይርዮ ነይረ ብዙሕ ዝዓበየ ሽግር ዘለዎም ቶም ዝሸምገሉ መን ይናብዮም ዝብል ሕቶ እዩ ምክንያቱ ቶም ደቆም ዘዕበይዎም ናይ ኦልሞስት ናይ ክልተ ጀነሬሽን ጋፕ ዘለዎም ዘዕበይዎም ቆልዑት ብሰንኪ እቲ ጋፕ ኣይራኸቡን እዮም ክሕግዝዎም እውን ብዙሕ ድሌት የብሎም ዘይትን ማይን እዮም በቃ ትርክቦም ቤዚክሊ ድሓር ኣፀቢቖም ዝሸምገሉ ኣላይ የብሎም ሸኽም ናይቲ ሶሳይቲ ይኾኑ ካልዮም ዝኽእል ሓይሊ የለን ማለት እዩ ብመንግስቲ ከዓ ዓቕሚ ስለ ዘይብሉ ከም ሓድሮም ኣይክእል ስለዚ ዓብ ናይ ተፀባይነት ሽግር ወይ ድማ ናይ ምእላይ ሽግር ናይቶም ዓበይቲ የጋጥም ክብርታቶም ከዓ ብከምኡ መሰረት ካብቶም ዓበይቲ ክውረስ ዝግብኦ ክብርታት ኖርማሊ ኣብ ትራዲሽናል ኣፍሪካ ንሪኦ ክብርታት ዓብዪ ንንእሽተይ ከውርሶ ዝግብኦ ክብርታት ይሃስስ ማለት እዩ እንዳተዳኸመ ይኸይድ እቲ ዝኸፈ ነገሩ ከዓ ባህላዊ ቀውሲ ይኸትል ክውረስ ዝግብኦ ክብርታት ከምቲ ዝበልክዎ ብጉባኤ ይውረስን ልምድታት ከዓኒ ኣብ መወዳእቱ ብሓድሽ ልምድታት ክትካእ ይረኣይ ማለት እዩ ብዝኾነ ኮይኑ ሓፈሻዊ እዚ ከም መእተዊ ጠቃቂሰ እምበር እቲ ኣነ ክዛረቦ ዘለኹ ብዛዕባ ናይ ወለዶታት ጋግ ኣብ ኤርትራ እዩ ከም ዝበልኩኹም እዚ እዩ ናይ ዕድመ ክልል ዝሓሸ ናይ ጀነሬሽን መለክዒ ክንብለሉ ንኽእል መለክዒታት ስለ ዘይብሉ እቲ ናይ ሶሻል ሳይንስ ሜቶዶሎጂ ብዝዋን እዚ ብዘመናት ከፊለ ኣለኹ እታ ሂስቶሪካል ጀነሬሽን ትብል ሜቶዶሎጂ ወሲደ ብዘመናት እምበኣር ክንሪኦ ብዝብል ሓደ ናይ ወለዶ መግዛእቲ ኢጣልያ ድሓር ምሕደራ እንግሊዝ ድሓር ፌደሬሽን ድሓር ብረታዊ ቃልስን ምሕደራ ህግደፍን ዝብል ክፋላት ገይረ ክሪኦ ፈቲነ ኣብዚ ሕጂ እንታይ ዓይነት ጋግ በየናይ ጀነሬሽን ወይ ድማ በየናይ ሂስቶሪካል ጀነሬሽን ተፈጢሩ ንምርኣይ ክሕግዘና ማለት እዩ እዚ ግን ስታንዳርድ መለክዒ ማለት ኣይኮነን ንመረዳእታ ዝኣክል ኣብ ጉዳይ ወለዶ መግዛእቲ ኢጣልያን እንድሕሪናዮ ምስቲ ካልእ ክፋላት ኣፍሪካ ተተሓሒዙ ዝኸይድ ኩሉ መንእሰይ ኣፍሪካ ኣብ ትሕቲ መግዛእቲ ወዲቑ መግዛእቲ ከዓ ብመሰረቱ ጨቋን እዩ ክግብት እዩ ዝመፅእ ሓይልኻን ጉልበትካን ናትካ ፀጋታትን ክወርስ እዩ ዝመፅእ ምስኡ ከዓ ተኣሳሲሩ ከዓ እቲ ኮሎኒያል ፕላኒንግ ነቲ ማሕበራዊ ህይወት ናይቲ ኮሎናይዝድ ሶሳይቲ ወይ ድማ ግዙእ ሶሳይቲ ናይ ኣፍሪካ ኣዝዩ ብዙሕ ተፅዕኖታት እዩ ፈጢሩ ከም በዓል ኣብ ዌስት ኣፍሪካ እዞም ፈረንሳውያን ፖሊሲ ኦፍ ኣሲሚሌሽን ከተኣታትው ከለዉ ነቲ ብምሉእ ኣፍሪቃዊ ባህሊ ደምሲስካ ፈረንሳዊ ባህሊ ምትካእ ዝብል እዩ ነይሩ እቲ መንእሰይ ኩሉ ቋንቁኡ ንኸይዛረብ ከልኪሎሞ ባህሉ ንኸይተግብር ከልኪሎሞ ፈረንሳዊ ኣተሓሳስባን
فرنساوي ቋንቋን ክዛረብ ከም ዘለዎ ተባሂሉ ብዙሕ ተጽዕኖታት ተፈጢሩ ብዙሕ ሽግራቶም ፈጢሩ at the end of the day quite تعወተን ግን ትናቱ ሌጋሲ ኣዝዩ ከቢድ ሳዕቤናት ኣለዎ እስካብ ሕጂ ኣብ ኣፍሪካ ኣብ ዌስት ኣፍሪካ ማለት ብኸም መንገዲ ካብ ኢጣልያ መግዛእቲ ኣብ ኤርትራውን ኣብ ሓያሎ ዓውድታት ናይ ምሕደራ እንድሕሪናዮ ጸቕጥታት ነይርዎ እንተኾነ ግን እቲ ጋግ ሰፊሕ ጋግ ንኽኸውን ኣይደረኸን ክበሃል ይካል ትመውርራስ ናይ ባህሊ ድዩ ናይ ስነ ሓሳብ ድዩ ናይ societal philosophy ድዩ ብሙሉ ቀጻልነት ነይርዎ እዩ ወላ እኳ እንተተተንከፈ ኣይዓነወን ማለት እዩ ንኣብነት ኣብ ጉዳይ ፍትሕን ንሪኢና ኢጣልያዊ መግዛእቲ ጉዳይ ፍትሒ መሰረቱ እቲ ደቀባት ዝምልከት ባዕሎም ኣብ ዓዶም ዘለዎም ብኮሚኒዋል ሎውስ ይመሓደሩ እቶም እቲ ቀንዲ ንሃገር ዝምልከት ንጉዳያት ገበን ዝምልከት ገለ ዝምልከት ግን በሃገራዊ ሕጊ ክትካእ ኣለዎ ተባሂሉ ኮምፕሊትሊ ነቲ ሕግታት እንዳባኣየት ፎን ግን ኣጓኒዎ ማለት እዩ ከም ኣፀጊዕዎ ከም ቆልዓ ጎረቤት ገይሩ ደርቢዎ ማለት እዩ ሓስያና የገዛ ርእሱ ነይርዎ ግን ከዓ ኣየት ፎን ኣብ ጉዳይ ቁጠባ እንተሪኢናዮ እዚ ፖሊሲስ ኦፍ ዶሚኒያል እዚ መሬት ምውራስ ኣገደስ ናይ ሕርሻታት ቦታታት ምውራስ ንገዛ ርእሱ ኣብቲ መንእሰይ ወለዶ ዝፈጠሮ ተፅዕኖታት ቀሊል ኣይነበረን ምስኡ እውን ምስ ፍሕፋሕ ናይ ከተማታት እንተሪኢናዮ እንተዓንተ ዝተቐስኮ ምስጋም ናይ መንእሰያት ካብ ገጠር ናብ ከተማ ተሪዮታት ነይሩ ኣብቲ ከተማ ዝምዕብል ኣብቲ ሸቃላይ ኣብ ከተማ ዝነብር ሸቃላይ ዝምዕብል ባህልታት እውን ንገዛ ርእሱ ምስቲ ቅድሚ ዘሎ ወለዶ ብዝተወሰነ መልክዑ ግርጭታት ክፈጥር ይኽእል ነይሩ ኣብ ጉዳይ ሕርሻ እንተሪኢናዮ እውን ሓድሽ ሜካናይዝድ ሕርሻ ኣብ ገለገለ ቦታታት ተኣታትዩ ምስቲ ትራዲሽን ዝህቦ ዓይነት ሕርሻን ባህልን ተኣሳሲሩ ዝኸይድ እውን ከጋጩ ዝኽእል ገለገለ ባህርያት ነይርዎ እንተኾነ ግን ገፊሕ ኣይኮነን እቲ ዝዓበየ ጽልዋ ናይ ወለዶ ኢጣልያ ኣብ መንእሰይ ኤርትራ ኣብ ውትድርና ይተንጸባሪቑ እቲ መንእሰይ ኣብ ውትድርና ዝዓሰለ ወይ ድማ ብፍቶት ብውዲ ወይ ብግዲ ዝኣተወት ናይ ኢጣልያ ወታደር ኮይኑ ዘገልገለ ዓስከር ዝኾነ ኣብ ዝተፈላለዩ ክፋላት ናይ ኣፍሪካ ከይዱ ናይ ኢጣልያዊ ውጥናት ከተግብር ተገዲዱ ማለት እዩ እዚ ሕጂ ኤክስፖዠር ይህቦ ካብ ኤርትራ ብድድ ኢሉ ካብ ከበሰ ኤርትራ ካብ ቆላ ኤርትራ ብድድ ኢሉ ንትሪፖሊ እንድሕር ከይዱ ሓድሽ ባህልን ሓድሽ ኩነታትን ክዕዘብ ጀሚሩ ማለት እዩ ሕጂ ኣብ ስነ ሓሳቡ ኣብ ኣካይዱን ርእይቶ ዓለሙን ክቀያየር ይጅምር ከምዚ ኩሉ ግዜ ንሰምዖ እዚ ወለዶ ናይ ትሬንታችን ኮ ዝብሎ ኣነ ብፍላይ ነቲ ናይ ኢጣልያ ንምግላፅ ማለት እዩ ወተሃደር ካብ ብፍላይ ከይዱ ኣብ ሊብያ ዝተዋገ ከይዱ ኣብ ኢትዮጵያ ዝተዋገ ሁሉ ነናቱ ተመክሮ ሒዙ ድሕሪ ኢጣልያ ተሳዒራ እንግሊዝ ምእታው ናብ ኤርትራ ምስተመልሰ ተጣይሱ መብዛሕትኡ ናብ ሕርሻ ኣይተመልሰ መብዛሕትኡ እዚ ኣብ ከተማን ናይ ገዛ ርእሱ ዝተወሰነ ጽልዋ ናይ ውትድርናን ሒዙ ኣብ ከተማታት እዩ ተመሓዲሩ እንድሕር ኢኹም ኣብቲ ምስ ፍሕፋሕ ናይ ኣርባዕታት ዝነበረ ሽፍትነት እውን ቀንዲ ተዋሳኣይ እቲ ወተሃደር ዝነበረ ቅድም ሓድሽ ተሪዮታት ዝማዕበለ ኣብ ግዜ እንግሊዝ ማለት እዩ ብዝኾነ እቲ ናይ ወለዶ ጥልያን ኢንፍሉዌንስ ናይ ኤውሮጳዊ ይኹን ናይ ኣፍሪካዊ ይኹን ኢንፍሉዌንስ ነይርዎ እዩ ግን ከዓ ቀጻልነት ርክባት ናይ ወለዶታት ስካብ ክንዲዚ ክበሃል ዝከኣል ሓሰያ ኣያውረደን ኣብ ምሕደራ እንግሊዝ እውን ተመሳሳሊ እንተኾነ ግን ናይ እንግሊዝ ቁሩብ ለውጢ ዝነበረ ኣብ ምሕደራ ትምህርቲ ኣብ እንታይ ሃትብሎ ናይ ፖለቲካዊ ምስፍሕፋሕ ፖለቲካዊ ኣይዲዮሎጂስ ምዝን ምውዳእ ካልኣይ ኩናት ዓለም ኣተሓሒዝካ ክትሪኦ እውን ትኽእል ኢኻ ድሕሪኡ ድሕርቲ ጀርመን ተሳዒራ ሓድሽ ኦርጋናይዜሽን ተማሂዙ ዩናይትድ ኔሽንስ መፅዩ እዚ ኮንሰፕት ኦፍ ሰልፍ ዲተርሚኔሽን መፅዩ ሰባት ከም ድላዮም ናጽነት ናይ ገዛ ርእሶም ክወስዱ ይኽእሉ እዮም ዝብል ስነ ሓሳባት ንገዛ ርእሱ ጽልዋታት ነይርዎ ነቲ ፖለቲካዊ መቐይሮ እውን ሓጋዚ ነይሩ ክትብሎ ትኽእል ኢኻ ብፍላይ ድሕሪ ኣትላንቲክ ቻርተር ዝነበረ ኩነታት ኣብ ኤርትራ እውን ተንጸባሪቑ እዩ እቲ መሰረት ናይ ናጽነትን ንናጽነት ዝተገብረ ገድልን እውን ኣብዚ ዝምስረት ማለት እዩ ስለዚ ዓብይ መቐይሮ እዩ
ካብ تقدمي ዝነበረ ወለዶ ብስተዓፃፀፈ መغيሮ ተፈጢሩ ኣብቲ ጉዳይ ፖለቲካን ትምህርትን ማለት እዩ እንተኾነ ገለ ጸሓፍቲ ከምዝሪኦም እቲ ትምህርቲ ሲ ምስ ፍሕፋሕ ትምህርቲ ኣብ ግዜ እንግሊዝ ጠቃሚ ዲ ነይሩ ነዚ ናይ ጀነሬሽን ጋፕ ኣብ መምላእሲ ወላስ ሓሳይ ነይሩ ዝብል ቅጥዓት ዘልዕሉ ሰባት ሪኤስ ሕት ኢለ ብናተይ ርዲት ኣዝዩ ብዙሕ ጥቕምታት እዩ ለጊሱ ሳላ ትምህርቲ ዘስፋሕፈሐ ትርኢዮት ዓለም ትመንእሰይ ኣብቲ እዋን ዝነበረ ምስ ናይ ዓለም ዝኸይ ዝነበረ ፖለቲካውን ቁጠባውን ኩነታት እውን ክረዳዳእ ኽኢሉ ብኸምኡ ከዓ ኣብቲ ሕብረተሰብ እውን ኣንፀባሪቑ ወይ بملكة ميديا بس غازيتا ديو راديو ديو غلديو እቲ ህዝቢ ምስ መንእሰይ እውን ክወሃሃደሉ ዝኽእል ባይታታት ተፈጢሩ ይኽባል ካሊ እቲ ዝኸፈ ለውጢ ወይ ድማ ጋግ እቲ ሓጓፍ ዝተፈጥረ ናይ ወለዶታት ካብ ወለዶ ገድሊ ጀሚርካ ዘሎ ዋን ዝኻብ 50ታትን 60ታትን ወዳታ 50ታትን 60ታትን ጀሚርካ ስጋብ ሕጂ ዘለና እዋን እቲ ወለዶ ገድሊ ንብሎ ትመንእሰይ ተጋዲልካ ናጽነት ከተምጽእ ብዝብል ዝነበረ ናይ እንታይ ሃትብሎ ናይ struggle for independence ኣፍሪካ ዝኸይ ዝነበረ ብሰፊሑ ሰውራታት ናይ ኣፍሪካ ሓርነታዊ ቃልሲ ካብ ናይ በዓል ኣልጄርያ ጀሚርካ ስጋብ በዓል አንጎላ ዳሕራይ እውን ዝቐጸለ እቲ ናይ ሓርነት ቃልሲ ዝወለዶ ጽልዋታት ኣብ ኤርትራውን ቀሊል ኣይነበረ ናይ ገዛ ርሱስን ሓሳብን አይዲዮሎጂን መስሪቱ እቲ ሰውራውን ብኸምኡ ተጸሊ ትመንእሰይ ሰውራውን ብኸምኡ ተጸሊ ማለት እዩ ሕጂ ኣብ ሰብዓታትን ድሕሪውን ዝማዕበሉ ሰውራውን ተሓሳስባታት ንሪኢኻዮ ሓድሽ ማሕበራዊ ምህንድስና እዩ ክትብሎ ትኽእል ኣብቲ ሰውራ ዝማዕበለ ኣራዳዳ ናይ ሕብረተሰብና እንታይ ክኾን ኣለዎ ሕጂ ድሕሪ ናጽነት እንታይ ክመስል ኣለዎ ዝብል ህንድስና ምህንድስና ሲ ብጣዕሚ complicated ዝኾነ ምስቲ ሕብረተሰብ mainstream cultures ናይ ኤርትራውን ክኸይድ ዘይክእል ኣሸጋሪ ዝኾነ ኩነታት ይተፈጢሩ እቲ ኮንሰፕት ናይ ናጽነት ኣብቲ ሲቪላዊ ሕብረተሰብ ዝነበረ ኮንሰፕት እንታይ እዩ ናጽነት እንድሕር ኮይኑስ ሕረስ ሓረስታይ ነጋዳይ ማለት እዩ ኣብቲ ወለዶ ገድሊ ንብሎ ዘለና ተጋዳላይን ምስ ገድሊ ተኣሳሲሩ ዝቃለስ ዝነበረን መንእሰይ ግን ናጽነት ኣምጪኻ ሕረስ ሓረስታይ ንዓድኻ ኸይድካ ሕረስ ኣይኮነን እቲ ኮንሰፕት መንግስቲ ተኺልካ ሃገር ተኺልካ ከተመሓድር ጽቡቕ ግን እንታይ ዓይነት ሃገር እዩ ክሊር ዝኾነ ዲፊኒሽን እውን ኣይነበሮ ካፒታሊስት ኦሪየንትድ ድዩ ዋላ ሶሻሊስት ኦሪየንትድ ድዩ ሚስማች ናይ ክልቲኡ ኢኻ ትርኢ ስለዚ ዲፋይን ዝኾነ ኩነታት እውን ኣይተራእየን ስለዚ እቲ ጋግ እውን ብኸምኡ መሰረት እንዳተዓባበየን እንዳገፍሐን ይኸይዱ ኣብዚ ናይ 70% ናይ ግዜኻ ወሲድካ ኣለካ ቁሩብ ድኣበስ ከተቃለለ ቀሪበ እቲ ኣብ ወለዶ ገድሊ ዝተሰርሐ ምህንድስና ናይ ሶሳይቲ ብሓፈሹ ነቲ ሜይንስትሪም ካልቸርስ ናይ ኤርትራ ዘንፀባርቃ ይነበረ በቲ ሓደ ወገን እቲ ገድሊ ዝበሃል ወይ ድማ እቲ ኦርጋናይዜሽን ናይ ገድሊ ነቲ መንእሰይ ኣብቲ ግዜ ገድሊ ዝተወልደ መንእሰይ ወራሲ ሃገር ኢኻ ንሃገር ንዓኸ ጽባሕ ንጎስኻ ኢኻ ተመሓድራ እንዳበለ ክምህሮ ጸኒሑ ኣብ ዓዲ ምስ ኣተወ ካብ ግንባር ህዝባዊ ግንባር ሓርነት ኤርትራ ዝበሃል ነይሩ ናይቲ ሓርነት ኤርትራ ጥራሕ ወሲድና እውን ናብ ህግደፍ ምስ ተቐየረ ኮምፕሊትሊ ነቲ ዝብሎ ዝነበረ መብፃዕታት ጠሊሙ ካሊእ ኮይኑ ስለዚ እቲ ኣብ መንጎ ወለዶ ኣብ ግዜ ገድሊ ዝተወልደን ኣብ ናጽነት ዝተወልደን ዘሎ ጋግ እንዳገፍሐ ይኸይዱ ድሕሪ እንዳተፈላለየ ይኸይዱ ምፍሕፋሕ ኣብ መንጎ ተጋዳላይን ገባርን እውን ብሩኡይ ካብ ግዜ ናጽነት ጀሚርካ ዋላ ቅድሚ ናጽነት እውን ፀባርቕ ነይሩ እንዲ ግና ካብ ግዜ ናጽነት ብወግዒ ኣብ መንጎ ተጋዳላይን ገባርን ዝብል ፍልልይ ዳርጋ ዓብ ፍልልይ ተፈጢሩ ቅድሚ ተጋዳላይ ዝነበረ ጀነሬሽን ምስ ተጋዳላይ ዝበሃል ጀነሬሽን ብወግዒ ክፈሓፋሕ ጀሚሩ ማለት እቲ ጋፕ ኖርማሊ ናብ ግርጭት ከይድ ዘይነበሩ ናብ ግርጭት ገጹ ይኸይዱ ማለት እዩ ኣብቲ ባህሊ እውን ኩሎም መዓት ሃሰያ ይውሪዱ ብዙሕ ግዜ እቲ ተጋዳላይ ወይ ድማ ኮንሰፕት ናይ ገድሊ ኣነ ዋኑ ዝብል
نجبار كم دمبار غير يزغلصو جبار دمبار ناتبالي زغير نير ولا دا وقع بالتلفزيون براديو نايتاوج مبري اتي نايت غالالاي ريتو اب لعلي نايتي جبار زنبرسي جبار كم دحر تغالالاي كم معبول دمبار مالسي منم زي فلت مالتي او حجي تقاب اندا برو وين دا غفحي خيل اما حبراوي هيوتون بخوم تنصباريقو ابت محدرانا سيفل محدراون بخوم يخيل جبار دمبار زبل نحنا هنا نفلت نحنا هنا المحاضر نحنا هنا ريتو زلنا زبل قصال زغونه نتيقاق زقفح تريوتات تراي مالتي بعابيو جن انتايتي ولودو قدلي زياده مستي مين ستريم كالتشرز نيرترا خغاچو زخالن زبل حتى انا بزح غزي حسبولو نعاي بريتو تي كونسبت ناي جيجننت انتاي مالتي كل غزي تي ناي ولودو قدلي زردو جيجننت متكواسن تواغيخا بوتا محزن هاجر محزن نصا مخانن جيجننت بتخصت راح نحردا زردو خوينو بيزيكلي تي نسو زم تصوارقو زولو بحالون نسي بالتلفزيون يكون براديو يكون قصال زغيد ناي جيجننت ناي قدلي جيجننت يتصوارق مالتي يتناي سلام جيجننت كن بمولو ابت محدرا فتح بولو ام محدرا سيفل سيرفيس بولو اب كله بغيري مالتي جيجنا انتاي مالتي كم كونسبت تواغاي طرح غير يزردو زولو جيجنا كن ابتي سيفلاوي هيوت كنصبارق اندحر كوين حدا سب جيجنا زبال نحبرتسبو تطو زبل نفتح تطو زبل احواتو زحقوف معات مغلصታት አሉ ገባር ሰላም ንሰላም ዝውፈ እዩ ጅግና ክበሃል ዝግቦ ኣብቲ ሰላማዊ ኩነታት ኣብ ግዜ ኩናት ዝነበረ ጅግንነት እንድሕር ኣብ ግዜ ሰላምን ብኸሙ ኣቀጽልካዮ እቲ ሓደጉ ከም ዝንሪዮ ዘለና ጅግንነት ከም ባህሊ ተወሲዱ አይነት ጅግንነት ይሁን መግለጽ ተሳይንዎ ይርከብ ማለት እዩ ሕጂ እቲ ጅግንነት ዝወለዶ ኮንሰፕት ና ጅግንነት ዝወለዶ ባህሊ ጎነጽ ኢለ ዝገልጾ ኣነ ተስፋሕፊሑ ዝኻብ መንገዲ ውትድርናውን ዝያዳ ደልዲሉ ማለት እዩ ትንሽተ ይወለዶ ገና ወዲ 10 18 ተኸሎ ክኸስቦ ዝግቦ ፍልጠት ካብ ሕብረተሰብ ዝፈልጠሉ እዋን ኣብ ውትድርና ወሲድካ ንሕዳ ጅግንነት ምሄርካዮ ቤዚክሊ እቲ ኮርሶ ዝግቦ ንቡር ናይ ሰላም ባህሊ ኣይወርስን ኣሎ ማለት at the end of the day كاني كنا نبينا نخيد تي ባህል ጎነጽ ኣብ محدران ድሕሪኻዮ ኣብ ቤት እምነታት ዘውረዱ ሓደጋ ሃይማኖት ትርጉም ከም ዘይብሉ ንገሊ ሃይማኖት ተዓቱ ንገሊ ተፈተሕ ንገሊ ከምድላይ ካትገብር ነቲ by tradition by definition society ናተይ ትካሊሉ ዘቆሞን ዘንበሮን ንማይት ዓመታት ዘቀጸሎን ትካላት ሓሪሞ ማለት አንሳብ በማርሳ አንሳብ በማርቴሎ ታሪም at the end of the day كاني ትካላቱ ዝፈረሱ ሕብረተሰብ ጥዑይ ወለዶ ከፍሪ ወይንማ ዝተላገበ ጋግ ዘይብሉ ወለዶ ከፍሪ ክትብል ኣይትኽእልን እያ ኣመወዳቱ ከም ንሪዮ እንታይ ተፈጢሩ እቲ ወለዶ ናይ ሕማመይ ዝበሃል ናይ ሕማመይ ዝብሎ ዞም መንስያት እዚ ናይ ሕማመይ ወለዶ I'm sorry to use that term ኮሚሎም እዮም ዝገልጽዎ ነፍሶም ቶም መንስያት ብፍላይ ካብ ተሰዓታት ዝተወልዱ እዞም ሰባት እዚኦም بحثيرو ناي كل ولدوتات درعبهم يوريد بزح صقمات زولدو ولدو يجي اتي ارآ خوينو ناصنت امصيو هاجر امصيلكا زبلو زلو ولدو سلامو خو حسولو يكالن نسخ يا اخلو خاني بقولع ادرعب لعلي خورد جميرو حيل غفيفونا وتدرنا ايتيو كندي صقمات ابلعل زمن سيزي اوريدو مالتي تمن سيت حجي completely نتقدمي زلو ولدو كم كدع كم صلول كم حمم غيرو خريو زدنق ايكونن وينما زغرم ايكون مخنيات بمولو كحدت ابل علز ولدو زي كل زنبره صقمات تغاب غفحو ابزين دعابي سلازخده ابل علي خابز حرغات سلاز ولده كبيت زخره صقمات تري مالتي تغاب كاني ابزلنا يوان حجي از منسي نايت سعادات مستقدمي زنبره منسي اندحرا وراديركا تفلليو سماي مدري انتاي زغون حجي كوم عينت منسي اندحر حليو قدمي زلو ولدو كحدوني تليموني اندحر دايلو رياكشنري زغو بتعمي راديكالي خون تصبي نبوري نتقدمي زلو ولدو خغاچو اوت رايتلي ايتربحون يخون
ንስኻትኩም ተጋዲልኩም ኣይመጻኹም ገሊ ትፈልጡ ገለ ትፈልጡ ንደቅኹም ትበልዑ ኢኹም ኢሉ እስካብ ከምኡ ክምድር ከሎ ክትሰምዖ ከለካ ኣብ ሶሻል ሚድያ ኣነ ኣይድነቕን እየ ምክንያቱ ኩሉ ኣደራዕ ዝፀገበ መንእሰይ ስለ ዝኾነ ብግብርኻ ኣብቲ መሬትካኒ እቲ ፀገማት ኣስተማቒርዎ ስለ ዝኾነ ማለት እዩ እንታይ ኢና ክንገብር ዝግባአና ነዚ ናይ ጋግ ኩነታት ክነፅብብ ትጋግ ከም ንሪኦ ኣብ ቁጠባ ተንፀባሪቑ እዩ ኣብ ብዙሕ ኩነታት ናይ ኤርትራ ተንፀባሪቑ እዩ ግን እንታይ ክንገብር ይግባአና ንምፅባቡ እንታይ ኢና ኣብ ምንታይ ክነተኩር ይግባእ ኣብ ዝብል ኣብዚ ዝነብሮ ስደት ከም ትፈልጥዎ ኣዝዩ ፋሕ ዝበለ ውህድ ዘይኮነ ትካላት ዘይብልና ማሕበረ ኮማትና ዱልዱላት ዘይኮና ነንሕድሕድና ዱልዱል ዝኾነ ርክባት ኣብ ዘይብልና ኩነታት ኣዝዩ ኣሸጋሪ ነዚ ዓይነት ጋፕ እዚ ንኽትመልእ ብዙሕ ፃዕሪ ከድሊ ማለት እዩ ብዝኾነ ኮይኑ ግን እቲ ንኡስን እቲ ዓብይን ወለዶ ናይ ዝኾነ መድረኽ ክፈጥሩ ክኽእሉ ኣለዎም ናይ ምርድዳእ መድረኽ እቲ ዓብይ ወለዶ ኮምፕሮማይዝ ክገብር ኣለዎ ገለ ሕድገታት ገይሩ ነቲ ንኡስ ወለዶ ክርድኦ ክፍትን ክኽእል ኣሎ እዚኦም ስቂሎም እዮም ባህሊ ይብሎም ስርዓት የብሎም ደቅና ንፈልጦም ኢና ናይ ሕጂ ኤርትራውያን ኣይኮኑን ካበይ ከም ዝበቆሉ ኢልካ ካብኦም ክትሃድም ፅቡቕ ኣይኮነን ገለ መድረኽ ተፈጢሩስ እቲ ዓብን እቲ ንእሽተይን ንድሕር ዘይተራኺቡ ጉድለታት ኣበይ ነይሩ ፀገማትና ኣበይ ዘሎ ኢሉ ንድሕር ክድህስስ ዘይክኢሉ እቲ ጋፕ እውን ክፀብብ ኣይክእልን እንዳገፍሐ ይኸይድ ስደት ናይ ገዛ ርእሱ ተፅዕኖታት ኣለዎ ከምቲ ዓንተው ይዘልና ስደት ዝወልዶ ፀገማት ነቲ ጋፕ ከግፍሕ ዝኽእል ረቑሒታት መዓት እዩ ንሱ ተወሲኽዎ ነዚ ዘለናዮ ኩነታት ኣዝዩ ሓደገኛ ዝኾነ መስርሕ ከጋጥም ይኽእል እዩ እንታይ ደኣ ንሕና እንካን ሃባን ክንበሃለሉ ንኽእል መድረኽ ምስቲ መንእሰይ ክንርዳእሉ ንኽእል ቀሪብና ይህን ምሂን ክንብለሉ ጉድለታት ክንሽፍነሉ ንኽእል መድረኽ ክፍጠር ኣለዎ እቲ ኣብ መንገዲ ስደት ዘሎ ብፍላይ ኣብ ማዓስከራት ዘሎ ኻኒ መላገቢ ክንፈጥረሉ ክንክእል ኣለና ስደት መወዳእታ መፍትሒ ይኮነ ተሰዲድና ነምፆ መፍትሒ ረኣና ንስጋብ ሕጂ ስደት መፍትሒ ከም ዘይኮነ እንድሕር ተረዲእና እቲ ኣብ ስደት ዘሎን እቲ ኣብ መስርሕ ስደት ዘሎን ክላገብ ክኽእል ኣለዎ ገለ ድልድላት ክንክእል ኣለና ብሪጅ ክፍጠር ክኽእል ኣለዎ ኣብ መንጎ ተሰዲዱ ዘሎን ኣብ መንጎ ኣብ መስርሕ ስደት ዘሎ ኣብ ማዓስከራት ዘሎ ይኹን ኣብ ከተማታት ዘሎ ይኹን ናይ ምርድዳእ መድረኽ ክፍጠር ክኽእል ኣለዎ ብፍላይ ከዓ እቲ መንእሰይ ወለዶ ናቱ ክሪኤቲቪቲ መንእሰይ ባይ ኔቸር ክሪኤቲቭ ናቱ ክሪኤቲቪቲ አንደርስታንዲንግ ንሓባራዊ ዝኾነ ረብሓ ንኸውዕሎን ኣብቲ ዘለዎ ኣብ ዘለዎ ኩነታት ይኹን ዘይገድስ ሓባራዊ ዝኾነ መረዳእታ ወሲዱ ንሓድሽ ለውጢ ንሓድሽ እንታይ ክትብሎ መድረኽ ንምፍጣር ክፅዕር ክንድርኽ ይግባአና ማለት እዩ ድሕሪ ህግደፍ ኣብ ዝፍጠር ኩነታት ግን ብዙሕ ስራሕ እዩ ዘሎ እዚ ኩነታት እዚ ጋፕ እዚ ንኽትመልእ መዓት ዘይተኣደነ ፃዕርታት ከድሊ ብዓብዩ ባህላዊ ትንሳኤ ከገድሰና ማለት እዩ ኣበይ ጠፊእና ነርና ብኸመይ ክንትስእ ንኽእል ኣፅኒዑ ብግቡእ ኻኒ ካምፔይን ገይሩ ናብ ህዝቢ ኣውሪዱ ንህዝቢ ከሳትፍ ዝኽእል መደባት ክትሓዝ ኣለዎ ንኽብርታት ሕብረተሰብ ዝዕቅብን ዘውርስን መደባት ትምህርቲ ምትእትታው ከዓ ኣድላይ እዩ ኣብ ኩሉ ቤት ትምህርትታት እንታይ ኢና ንሕና መን ምዃንና ክንገልፅ ዘይንኽእል ከም ሕብረተሰብ እንድሕር ደኣ ኮይና ፅባሕ ንጎ ኣዝዩ ሓደገኛ ዝኾነ ናይ ምብሕጓግ ክብርታት ከጋጥመና ስለ ዝኾነ ነዚ ንምትካእ ቤት ትምህርትታት እውን ብመጠኑ ክብርታት ናይ ሕብረተሰብና ክመሃራ ክኽእል ኣሎ እተን ትካላት ናይ ሕብረተሰብ እውን ክነደልድለን ክንክእል ኣለና እተን ቤት ትምህርትታት ይኹና ኣብያተ እምነታት ይኹና ካልኦት ትካላት ናይ ሕብረተሰብ ኣደልዲልካ ንክብርታት ሕብረተሰብ ካብ መጀመርቱ እስካብ መጨረሽቱ ዳህሲስካ እቲ ጋግ ተፈጢሩሉ ዘሎ ጠንቅታት ኣፅሚዕኻ መላገቢ ዝፈጥር ሓሳባት ክመሃዝ ክኽእል ኣለዎ እዚ ግን ኣብ ኮንዲሲቭ ዝኾነ ሃገራዊ ኩነታት ዝፍጠር መድረኽ ስለ ዝኾነ እቲ መድረኽ ምስ ተፈጥረ ክግበር ይከኣል እዩ ባህላዊ ማለት እዩ የቐኒየለይ ሓፈሻዊ ነጥቢ ጥራሕ ሕልፍ ኢለ ይበኩም ኣብቲ ዲስካሽን ግን ክነስፍሖ ንኽእል ኢና ግዜ ስለ ዘለና ማለት እዩ ቴንክ ዩ ብጣዕሚ ፅቡቕ እንታይ ርኢቶኹም ምቕፃል ዶ እዞም ክልተ ኣሕዋት ወይስ
حمش تدا عرفتي وسيدنا أجرنا زراقي إحنا خنملاش أنا ثاني حمش تدا عرفت نبلكو الرأي حمش تدا حجي ساعات حادن حمشتن كنملسينا حادن حمشتن سرح كنجمرينا مالك يغني يلا اوكي ما جزية حنتي ركرد تقابله سنحلنا دحان أو كله بوز كتقبرات خلي هاتا ريكوردين أنا نجزيه وموسيقى أبلاي قبري حرة بوز دوران نسخة هاتا ريكوردين بوز كتقبرات خلا يغني لنا خفلهم لب دهار موسيقى خاسمع كنا مستا زلا خبدت نايتار استغيث لزخنت بقي ما يغني لنا خبلك عدلي امو بمجمريا نزيناي موسى اقربوت دكتور موسى اقربو ازيو وان بتقلبو قراربا ايو اقريبو قدمنتهم احوات تزايتي عدل قدم مهابي ابي اقرب حتى دبل كون الله هناياتو سي افت سوراز نبرنا سباس زخنا خمسات اتهم من اساسنا مجمريا بلاي دما زناي قدلي ولد زبحال نتهم من اساسنا ايورسنا يعني هذا خابوم يعني مالتي ስለዚህ በመጀመሪያ በስም ሁሉም ተጋደልቲ ነቶም መንእሰያት ይቅረታና ሐሰት ማለት ነው በመጀመሪያ ምክንያቱ ትግበር ዝግቦ አይገበርና ካበ ይመጽ ዝጌጋታት ኣብዝብል ሕቶኻ ትንክፋ ቢልወኔሩ ዶክተር ሚሴ እቲ ድኽመታት ካበ ይድመጽ ማሕበራዊ ምህንድስና ዝብል ይሒዙ መጽኢት ገድሊ ማለት ነው ማሕበራዊ ምህንድስና ከምጽ እንከሎኻ ኩሉ ቲ ናይ ቀደም ዝነበረ ባህሊ አርካይክ ኮይኑ አረጊት ኮይኑ بحدش كنصرحه هو كتغير صبقيو نت زنبركا حيسكا اقولنا ملاكا مخاد سلازي تغبره اتوصيت نايز حج نريو زلنا خاني ازي نحفصو زلنا اتزرعنا يا سلازخونه اتمن اسات كخريو حقوم يوم الى دكتور موسى اتزبولخا السما معي مخنياتو خمت زغبونا عنا خمت نحنا ثم قدمنا زنبرو استسو زجمرونا غنا كوم غيرنا نذا حدش ولدو اي قربنا ايون لك تي امرارحنا دحري بفلاي دما دحرنا صنت جايد ديموكراسي نحنا زبلناكم غورو ابينا يكفلنا اكلاتكم تحمكم ولا نحنا انا نغركم ابينا يكفلنا انا اكلاتكم يا تساحيوكم نحنا انا نغركم ناتوهلت لازمته نتمن اسي ببهريو نايلوتيو من اسي ببهريو نلوتي زدلي كوم غيرنا سلازي قربنا ياغنا زي حجي نمصو زلنا خوينا انت خره هو كتكري ملو مثلا لك ግን ትኹራኻሲ ካብ ደጎል ክሓልፍ የብሎም ምክንያቱ ካብ ደጎል ንሕር ሓሊፉ እታ ትመጽእ ጸገም ተመሊሳ ንዓኻ ስለተሃርመካ ስለዚ ተጋጊና ስለዘለና ተጋገና ኩላህና ንመሃረሉ ዘለና ጉዳይ ስለዝኾነ ኣብዚ ሕጂ እዚ ከመይ ጌርና ኢና ነዚ መንእሰይ ክንሕግዞ መላግቦታት ኣሎ ዶ እዚ ሕጂ ክበሃል ፀንሐ መላግቦታት ንገዛእ ርእሱ ኣሎ ማለት ካብ ኣብ ግዜ ሰውራ ዝነበረ ንሰንክ መግዛእቲ ከዓ ኣብ ደገ ኸይዱ ኣብ ደገ ዝተወለዱ ደቅና ኣለውና ማለት እዩ ስለዚ እዚኣቶም ከመይ ጌሮም ክናበቡ ክእሉ እቲ መንእሰይ ወለዶ ዓዲ ዘሎ ይኹን ወይ ከዓ ስደት ኮይኑ መፅኢ ዘሎ ኤርትራ ተወሊዱ ዝመፀ ምስቲ ብዘሎ ክናበብ ክከኣል ኣለዎ ምክንያቱ ንሕና ተማሊና ንሳቶም ከዓ ፅባሕ እዩ ስለዚ ናይ ዶክተር ሚሴ ኣቅሪቦ ዘሎ ኣዝዩ ዕምቆት ዘለዎ ኣብቲ ክትዕካ ዝያዳ ክሰፍሕ ይኽእል ፍላይ ድማ ዞም ክልተ ኣሕዋት ናታቶም ኣበርክቶታት ምስሃቡ ዝያዳ ክበልሕ ስለዝኽእል ሃብታም ዝኾነ ትምህርቲ ተቐሪቡ ዘሎ ብዙሕ ግዜኹም ከየትኽኣልኩም ዕድል ንዶክተር ጨፈና መጀመርያ ተቐኒ ኣለ 15 ኣለካ ጨፈና دعان انا كوا 15 دحار بتاعني لقاس سلعه لوز بصح يكون كنا انا 10 تبدل كذا حمي وغنياتو سي نحكي تقرربا صبو دكتور موسى صبو غيرو يقول له خمس بالكا اقداسي حتويو مسارتاوي صقم بدو ስለዝኾነ بخمي نقطمو ኢሉ ካብቲ ንዓይ ዘገደሰኒ ምናልባት ገለ
عبيت نطبታት ኣለዋ ዝብለ ናብዚኣ ታና መወዳእታ ዘምፃ ከም መፍትሒ ኢሉ ዘምፆ ሓፈሻዊ ተኣምር ባህላዊ ትንሳኤ ወይ ከዓ ባህላዊ ተሐድሶ ኢሉ ዘምፆ ከም ፍታሕ ካብኣ ጀሚርና ንድሕሪት ተመሊስና ብጣዕሚ እቲ ተቀራርባ እንታይ እዩ ነይሩ ነዚ ጋግ ነዚ ሃጓፍ እንታይ ጠንቅ እንታይ እዩ ካበይ ይመፅእ ንሕና ከም ሕብረተሰብ ኤርትራ ንድሕሪት ተመሊስና ኣብ ነፍስ ወከፍ ማሕበራዊ ፖለቲካዊ ስርዓታት ኣነባብራና ዝፀሉ ንባህልና ነቲ መሰረታዊ ኣነባብራናን ባህላዊ ክብርታትናን ከመይ ኢሉ ፀልዩ ኢሉ ብተፈላለየ ኣፀናንዓ ኣጠማምታ እኳ ተሃለወ ኣብታ ናይ ታሪኻዊ ጠመተ ኩርናዕ ወይ ከዓ ሂስቶሪካል ፐርስፔክቲቭ ወይ ፓራዳይም ብኡዩ ክሪኦ ፈቲኑ እሳኻ ቅንዕቲ መስለኒ ብኡ ኢና ክንሪኦ ንኽእል ምክንያቱ ትኻልእ ነቲ ሕብረተሰብ ኤርትራ ከም ፖስት ኮሎኒያል መኸዓ ብተፈላለዩ ሓደ ድሕሪ ሓደ ዝመፁ ስርዓታት ተፀለና ከም ተፀለና ሕብረተሰብ መጠን ኣብታ ናይ ታሪኻዊ ኣማዕባብላ ወይ ከዓኒ ኣብ ነፍሲ ወከፍ ማሕበራዊ ፖለቲካዊ ስርዓታት ኣነባብራና እቲ እሳቶም ገዲፎሞ ዝኸዱ ፅልዋ ምርኣዩ ብጣዕሚ ኣገዳስን ንዓና ብቀሊሉ ክንርድኦ ዝኽእለና ኮይኑ ከምዚ ማለት ከም ዘኽእለና ኮይኑ ቀሪቡሎ ስለዚ ብጣዕሚ ኣብኣ ከመስግኖ ዘለኒ ዶክተር ሙሴ ከምቲ ባዕሉ ዝበሎ ከዓኒ ሓደ እቲ ወለዶ ዝበሃል ካብቲ ኮንሰፕት እዩ ጀሚሩ ካብቲ ኣምር እንታይ እዩ ተፈላለየ ኣብ ተፈላለየ ቦታ ተፈላለየ ትርጉም ከም ዝወሃቦ ንሱ ጥራሕ ዘይኮነ ክተፅንዖን ኣፀጋሚ ምዃኑ ኤምፒሪካሊ ወይ ከዓ ጭብጢ ኣካዳሚክ ኖሌጅ ኣምፂኻ ክትንትኖን ክትመራመረሉን ኣፀጋሚ ምዃኑ ብሕልፊ ኣብዚ ከምዝናህና ሃገር ከም ኤርትራ ብሕልፊ ከም ምናልባት ኣብቲ እንታይ ከም ዝበሃሉ እትዮም ሳይንስስ ሃርድ ሳይንስስ ዝቀለለ ኮይኑ ይርከብ መስለኒ እዚ ከምዚ ዓይነት ናይ ሶሻል ሳይንስ መፅናዕቲ ኣፀጋሚ ምዃኑ ንፈልጥ ስለዚ ኣብኡ ኣስሚሩላ ኣሎ እቲ ንዕኡ ዝፀሉ ሓፈሻዊ ዓበይቲ ዝበሃላ ማለት ፀለውቲ ወይ ከዓ ረቋሒታት እውን ኣምፂዎን ኣሎ እቲ ፖለቲካዊ ከም ቀንዲ ረቋሒ ከም ዝኾነ ኣስሚሩሉ ኣሎ ኢልካ መወዳእቱ ናህና ናይ ኤርትራውያን ከም ሕብረተሰብ ኣብቲ ካብ ዘበነ ጥልያን ጀሚሩ ማለት እዩ ዘበነ እንግሊዝ ዘበን ኦኩፔሽን ናይ ኢትዮጵያ መግዛእቲ ኢትዮጵያ እንታይ ሕላገት ገዲፉ ኮይዱ ዝብል ክንርኢ ከለና መስለኒ ንድሕሪት ተመሊስና ሪፍሌክት ክንገብር ኣፀቢቑ ነቲ ምዕባለታት ነቲ ሕጂ ኣቲናዮ ዘለና ወይ ከዓ ነቲ ወዲቕናዮ ዘለና ቅልውላው ናይ ባህላዊ ቅልውላው እውን ንክንጥምት ዝሕግዝ ይመስለኒ ስለዚ ኣብታ መወዳእታ ዝበላ ተኾነ ከምዛ ሕጂ ባዕልኻ ማንኤል ተብሎ ዝነፀናሕካ ወይ ማለት ዝፀቐጥካሉ እተን ዝፀንሓ ተን ቀዳሞት ተኸታተልቲ ስርዓታት ክንድዚ መወዳእታ ኣብዚ ናህና ናይ መንግስቲ ኤርትራ ዝገደፎ ሕላገት ኣሉታዊ ፅልዋታት ክንድኡ ኣይኮነን እቲ ኣሉታዊ ፅልዋታቱ ናብኣ ገፁ እዩ ከይዱ ዶክተር ሙሴ and ኣብዚኣ እንታይ ፈቲኑ ወለዶ ገድሊ ወይ ከዓ ናይ ገድሊ ጀነሬሽን ድሓር ዝመፀን ብኸመይ እቲ ዝምድናታት እቲ ናይ ምውርራስ ከመይሉ እቲ ንቡር ዝኾነ ምውርራስ ናይ ክብርታት ወይ ምምሕልላፍ ክብርታት ከመይሉ ከምቲ ማለት ከምተ ጎድኤ እዩ ኣመልኪቱ ምናልባት ኣነ እዚኣ ክውስኸላ ዝደለኹ እንታይ ነይሩ እቲ ኣብ ቴክኖሎጂ ሓደ ካብቲ ፅልዋታት ስደትን ቴክኖሎጂን ኢሉ ምፅዎ እንድዩ
ንግጽ ንሱ ኸአይና ሕጂ ንሕና ኣተሃላልዋና ንሕና ከም ዳያስፖራ ወይ ትራንስናሽናል ኮሚኒቲስ ንበሃል ዳያስፖራ ትራንስናሽናል ዝብል ገለ ፍልልያት ኣለዎ ደሓናዊ ንኣቱኒና ምናልባት ኣብኡ ስፍሕ ክብል ዝግብኦ ነገራት ስፍሕ ኣቢልካ ክትሪኦሉ ዘኽእል ምናልባት እዚ ኣምር ናይ ዓውለማ ተንኪፉ ኣሎ ብኸመይ ፀልወና ንሱስ ደዓ ክንደይ ሃሲና እቲ ናይ ጠንቅን ሳዕቤንን ኣብዛ ናይ መወዳእታ ናይ ወለዶ ገድልን እቲ ድሕሪኡ ዝመፀ ወለዶ ጥራሕ ዘይኮነስ ባዕሉ እቲ ኣነባብራ ንኣብነት እቲ ዳያስፖራ ምዃንና ወይ ገሊና ዳያስፖራ ዘይኮን ዳያስፖራ ሓላፍነት ሃልይዎ ንዓዱ ዝመላለስ ክኸውን ይኽእል እቲ ትራንስናሽናል ዝበሃል ከዓ ከምዚ ኸማና ምናልባት ንሕና ከም ድላይና ምስቲ ሆም ካንትሪ ዘይርክብ ዘይብልና ሕብረተሰብ ናህና ምናልባት ብኻልእ መንፅር ክርአ ምተገብኦ ወይ ኣብኡ ክሰፍሕ ምተገብኦ እምበልኩ ምክንያቱ እንታይ እዩ ፖለቲካ ኣብ ከም ሓደ ስርዓት ሕጂ ስርዓት ክንወስዶ እንተኮይንናኒ ዓውለማ ግሎባላይዜሽን ኣነባብራና እንታይ እዩ ሎካል ኣለና ቅድሚ ሕጂ ቁሩብ ጠቂሰዮ ነይረ ሎካል ናብ ዘለና ከተማታት ክኸውን ይኽእል እዩ ካብኡ ሃገራት ኣለዎ ኣነ ብኮድ ናምበር 27 ዘሎ ኣሜሪካ ዘሎ ካሊፎርኒያ ዘሎ ኣሎ እቲ ግሎባል ከኣለና ብኸመይ እዩ እዚ ግሎባል ኣተሃላልዋና ከዝፀልዎ ነቲ ባህሊ ዝብል ምናልባት ተተናኺፉ ኣሎ ግን እሱ ከም ስርዓት እቲ ዓውለማ ባዕሉ ናይ ገዛእ ነብሱ እንታይ ካትሎ ፀጋታት ኣለዎ እዚ ጉድሆታት ኣለዎ እንጂ ኣብነት ትግርኛ እንታይ ኮይኑሉ ሕጂ ቋንቋ ናይ ኢንተርኔት ኮይኑሉ ቅድሚ 10 ዓመት 15 ዓመት ዝደረጃ እዚ ኣይበፅሖን ነይሩ ግን ቋንቋ ትግርኛ as a globalizing resource ከም ፀጋ ትራእዩሉ ምናልባት እሱ ናቱ ተራ እንታይ ክኸውን ይኽእል ንዓይ እቲ ቋንቋን ሕብረተሰብን ዝብል ስለ ዝኾነ እቲ ናተይ ምናልባት ፅብብ ዝበለ ናይ መፅራዕቲ ዓውዲ ብኡ ክሪኦ ከለኹ ሕጂ ኣኡታት ምስቲ ጠንቅን ኣብታ መወዳእታ ከም ፍታሕ ወይ ከዓ ካብዚ ኸናበይ እንታይ ክንገብር ንኽእል ዝብል ምናልባት ኣብኣ ከም ነጥቢ ተኣትያ ነይራቶ ትኾን ደስ ይበለኒ እቲ ካልእ እዎ ሕጂ እቲ ፀገም ኮይኑ ዘሎ ናይ ዝኩሉ ኣደራዕ ተቐባሊ ኮይኑ ዘሎ እቲ ግዳይ እዚ ናይ መወዳእታ ወለዶ ዝወለዶ ናይ ሕማመይ ኢሎም ዝፅውዕዎ ድሓን ናይ ተስዓታት ንበሎ ወለዶ ተስዓታት ንበሎ ከም ዝበልካዮ ኣፀጋሚ እንዲ ሕጂ ካበይ ናበይ እቲ ብኤጅ ግሩፕ እንዲና ነምፅኦ ዘለና ኣብኡ ዶክተር ሙሴ እንታይ ኢኻ ጌርካ መስለኒ ግዳይ ምዃኑ ጥራሕኻ ስሚርካ ኣላ ኣነ ርግፅ እዩ ግዳይ ኣሎ ኩሉ ግዜ ናይ ሰባት ተግባራት ሶሻል ኣክሽን እንታይ እዩ መበገስ እዩ ብኸመይ ኢና ንገልፁ ማሕበራዊ ክስተታት ተርእዮታት መግለፂ ኣለዎም ሕጂ ናብ ምንታይ ኢና ንመፅእ ኩሉ ግዜ እሞ ነቲ ስትራክቸር ነቲ ቅርፃ ነተን ትካላት ወይ ከዓ ነቲ ዝደረተ ወይ ከዓ ከምኡ ንክኸውን ዝገበረካ እዚኻ ማለት ክትላግበሉ ክትነብር ወይስ ናይ ወዲ ሰብ ናፃ ሕርያ ናፃ ናይ ምትግባር ዓቕሚ ክህሉ ይግብኦ እዚ እንታይ ምስታ ኣብ ሶሻል ቲዮሪ ስትራክቸር ኤጀንሲ ዝበሃል ዲቤት ማለት ነዊሕ ክትዕዩ ኣነ ካተዓኩም ኢለ ይኹንኩን ግንሲ ቁሩብ ናብ ሓደ ዝዘዘቦ ኮይኑ ተሰሚዑኒ ንሱ ባዕሉ ኸዚ እዚ መንእሰይ እዚ ኩሉ ከም ተበዳሊ ማለት ኩሉ ንተግባራቱ ወይ ነቲ ኮይንዎ ዘሎ ነቲ ሃላልኡ ተሓታቲ እቲ ቅድሚኡ ዝነበረ ወለዶ ጥራሕ ድዩ ናቱ ናፃ ሕርያ ኸ ርግፅ ኣብቲ ዘጠቐስካዮ ኩሉ እቲ እዚ ማሕበራዊ ምህንድስና ዝበልካዮ ሶሻል ኢንጂነሪንግ እቲ ብጣዕሚ በቲ ዝኸፍአ መልክዑ ተኻይዱ እዩ ኣብ ኤርትራ እዚ ዋርሳይ ከኣሉ ዝበሃል ፕሮጀክት ሰብ እዩ ዝሰርሕ ሰብ ይፈጥር ማለት እዩ
ከምዚ ፋብሪካ بحاله كونفير بيلت زلو نخمو زعلم سل زخونه كم زبلك ايناي ابيناي ايديولوجي كم زلون بهاجر درجه متي علامات نايتي جولز نايت هاجر اي نفوتو كومونست ديو خالق ديو بوديست ديو انت عينت حبرتسب يفطر كم زختلو صنعك ايو حدا ازوز مؤزوز اغلغالي قلبتو كهب نفسون زيونن حبرتسب منئسي كفطر كم زي فلوت كن اتا انا بتاعت زولكو how about the free will زبحال ويكا the agency ويكا نتي محاورات بديهكاس نسخا لو تختمص زي خونس challenge ክትገብር ክትብድህ ዘለካ ወይ አምላኹን ዝሃበካ ጸጋሎ እዚ በከመይ ንሪኦ ምናልባት ቁርብ ቁርብ I hope I ደናገርኩም ከውን ግን ሲ እንታይ ዝብ ዘለኹ ሓላፍነት መን እዩ ዝሕተት ኩሉ ግዜ ሓደ ኣካል ጥራሕ ወይስ ክልተ ሰለስተ ክህሉ እዮም ሞስ ቁርብ ከምዚ ኣቅሊልና ርኢናዮ ከይንኸውን ምባሌ كاينو حالكم نالبات دحر زملا تلو حزليخا تلواني زي ودا اخون دحر كتملسلي انا ودي كان 10 5 يبقى 10 5 ودي كان 10 بشراء علي اول انا تربيات ان حج انت اساس مقياز نبرت عن كويني اشتين سكروا قد من شمو عدل مهاب اتا ابكندينا بدحري هقدف لان حاسب سبهلاوي تنساسي حجي كمالي يتبهلاو تنساي زدلينا اجي خنصر حلو زلنا لومي زي زرعنا صباح كن عطلو اين خيلنا ስለዚህ እዚኣ ሓንቲ ካብታ አንቶይ ዝነጥረትኒኣ እዛ ዝበልካ ጨፈና ንገዛ ርእሳውን ርእሳት ብሕጂ ክመጽ ዘለዎ እዚ መእተው ዳምበር እዚኣ በዚኣ ጥራሕ ክትሓዝ ኣይትኽእልንያ ኣብቲ ዝበልካ ናብ ሓደ ወገን ዘይመስል ከም ርድኢት ናተይግና እወ ግን ምኽንያታት ኣለዎ ንዙን ዲቤት ንገበረሉ ብዝመጽ ግዜ ምኽንያቱ ناتو عدل اي نورون نحنا زبلناكا جبر ناولكا دحرمسيكا خمسا زبلكاتي سبي خافتيركا لاي قدم نحنا خنعب خلنا زنبرنان اذن من اساتنا عبي خلو زنورهم عدلاتي تناهاتهم بحريا وصقا خبربر اي عدل اي رخبن ግን ዲቤተብል ስለዝኾነ ከመርእስን ሕዛ እዛ ሓንቲ አውሎማን ጽልውኡን መንእሰያትን ትበሃል ከመርእስቲ ሒዝና ክንዛረበላ ኣዝያ ኣገዳሲት ኮይና ረኣየኒ حجيجن دكتور كفلوم عبد الكريم يغني الله اوكي هرا يغني لي دكتور اماني اني دخون زلخو ارون دكتور ارون كبلي كفلوم تمصان الله I don't know انا صقم يلن يا كمي يامسكم كلاتكم حوات كمونا ياتات دحري ممهران تزاريبكا كبزح كنديناي كينوس خلو دعم صبغ ذهنا برزنتيشن ينيرو مالتي دس بلنا نعيكا دلنا حسب مساهم مابزي ككافل مقالي مالتي اتزغربو دكتور موسى بتعمي كاب مسرتو اتحيسكا نحد كم حد شجرني انا علي نزاربو لزلنا نختمرمرو نختفلطو كاو تبغيسكا مفتاحنا نخترخبلو ازي حغازي مالتي نحد نجر قدلو يبولون كتبلو يتخيلنيها دروكا دكتور جفنا قال نتبتات عن إلو مالتي سلازي انتايو جنكبل زلال أنا إذا عاودزي كم دخلاتكم دقاقينكم جوز أوزلهم أقداسي أبزوانزي كان حالاخ خوينو زولو نتيني دليو لوتي ويكا بلتقنا بتهاجرنا سبعوي مسلات خبرو لزغل هاجر مفتر حدا أبتي ولودات استفترة فيللي كإلا سلدي تخالي مالتي بس خجلس أنا حقا حدا مفتح زغاننا ويك أنا بقى سخواننا زغل أجاب بس لذي عينت discussions كتسألك خون على كقصة على بحلايا مالتي كفلهم من دحر شركة قبر تخلكم كا نيشتي باوربوينت لهني ناي أقدمه يتنجرا جن ربطي ناي تمهرايا كي لخي كون حلف كبلاني عبز بزح نتبتات دكتور موسى عسفيحو قليس وين أنا كنت
ብፍላይ ደይተገለፃ ወይ ከዓ ናተይ ነጥቢ ከቕምጠለን ዝደሊ ኣብአን ከተኩር እየ ማለት እዩ ስለዚ ኣብቲ መግለፂ ወይ ኮንሰፕቹዋል ዴፊኒሽን ንምሃብ ዋላ ካብቲ ዓውዲ ናይ መፅናዕትታት ተበጊሱ እንተገለፆ ዶክተር ሙሴ ግን ኣብቲ ቃላት እውን ንመበገሲ ዝኸውን ኣምር ኣለዎ ኢለ ሓስብ ብትግርኛን ብእንግሊሽን ኣብ ዝበዝሐ እዋን ጀነሬሽን ዝበሃል ሓሳብ እቲ ፓሲቭ ዝበሃል ዴፊኒሽን ኣለዎ ወይ ቨርዥን ኣለዎ በሃል እሱ ከዓ እቲ ወለዶ ንምባል እዩ ሓረግ ናይ ወለዶታት ንምግላፅ እዩ ዲሰንዳንትስ ኦፍስፕሪንግ ንምግላፅ እዩ ማለት እዩ እቲ ኣክቲቭ ቨርዥን ናይቲ ወለዶ ዝብል ኮንሰፕት ግን ጀነሬት ምግባር ማለት እዩ ዋላ ንሕና እውን ትወለዶ ሲ ኣብ ሓሳባት ኣብ ምውላድ ገለ ኣብ ምውላድ ስንጥቀመሉ ኢና ጀነሬት ምግባር ማለት እዩ ስለዚ ወለዶ ኣሎ ዝውለድ ወለዶታት እሱ እውን ጀነሬት ገብር እዩ እዚ ንምንታይ ዝብል ዘለኹ ሜቢ ድሕሪ ለምለሶ ኸውን ኣብቲ ባህልን ኣካይዳንሲ እቲ ዝቕፅል ወለዶ ነቲ ዝተቐበሎ ባህልን ሓሳብን ንዕኡ ሓድሽ ነገራት ጀነሬት እንዳገበረ ክሬቲቪቲ እንዳወሰኸ እዩ ዝኸይድ ንምባል እዩ ማለት እዩ ካብኡ እቲ ጋፕ ንምባል ከዓ ብዓብዩ እቲ ጋፕ ናይ ዝተፈላለየ ፍልልያት ንምንፃር ዘሎ እዩ ማለት እዩ ስለዚ እቲ ጀነሬሽን ዝበሃል ብዓብዩ እቲ ወይ ከዓ ጀነሬሽን ጋፕ ዝብል ዓውዲ ብዛዕባ መላግቦን ወይ ከዓ ፍልልያትን ይገፅንዕ ክብል ይደሊ ካብኡ ሓሊፉ ከዓ እቲ ደሎ ቁርቁስ ኣብ መንጎ ናይ ወለዶታት ዘፅንዕ እዩ ክብሎ ይኽእል ማለት እዩ ኣለካ ዶ ክፍሎም Okay, so generational gap ዝበሃል ናይ ቫልዩ ወይ ናይ ሓሳባት ወይ ናይ ባህሪ ፍልልያት እዩ ኣብ ዝተፈላለዩ ወለዶታት ክንብል ንኽእል ኢና ኣብቲ ዝዓበየ ወለዶን ኣብቲ ዝነኣሰ ወለዶን ናይ ክብርታት ፍልሊ ክህሉ ክእል ናይ ኣተሓሳስባ ከምኡ እውን እዚ ጠባያት ይንፀባረቕ ማለት እዩ ካብዚ ሓሊፉ እቲ ቀንዲ ኣብቲ ፍልልያት ከምፅእ ዝኽእል ኣብ ወለዶታት እንታይ እዩ እንድሕር ኢልና ሓደ እቲ ባህሊ እዩ ካብኡ ከዓ እቲ ቀንዲ መሳርሒ ናይቲ ባህሊ ከዓ እቲ ረሲፕሮሲቲ ወይ ኢንካን ሃባን ስለ ዘሎ ኣብቲ ባህሊ እሱ እቲ ቀንዲ ፍልሊ ከምፅእ ዝኽእል ኢለ ይኣምን ማለት እዩ ወይ እውን ብመፅናዕቲ ዝተሰነየ ስለ ዝኾነ እቲ መፅናዕቲ እውን ከምኡ እዩ ዝብል ስለዚ እቲ ባህሊ ሓደ ሕብረተሰብ ቋንቋ ይወርስ ልምዲ ይወርስ ዝተፈላለየ እምነታት እውን ይወርስ ማለት እዩ ግን እቲ ዝቕፅል ዘሎ ወለዶ ነቲ ዝተቐበሎ እምነታት ናቱ ወይ ከዓ ነቲ ኩነቱ ነቲ እዋኑ ብዝጥዕም ገይሩ ቀይሩ የዕብዮ የማዕብሎ ወይ እውን ብገለ ሸነኻቱ ይብርዞ ይኸውን እዩ ማለት እዩ ስለዚ እንካን ሃባን ዘለዎ ኣካይዳ ስለ ዝኾነ ብዓብዩ ከዓ እቲ ባህሊ ሓደ ዳይናሚክ ወይ ቀፃሊ ዝቕየር ብምዃኑ እቲ ጀነሬሽናል ጋፕ ከምዚ ናይ ኩሉ እዋን እዩ ኣብ ኩሉ እዋን ዝነበረ እዩ ብሕጂ እውን ዝህሊ እዩ ክንዓክቶ ዘይንኽእል ኮይኑ ዝስምዐኒ ማለት እዩ ስለዚ ንኣብነት ንምግላሲ ኣብ ዝተፈላለየ እዋን ወለድና ወይ ከዓ ዓበይቲ ንኣሽቱ ብዙሕ እዋን እዞም ቆልዑት ዘይሰምዑ ክብሪ ናይ ዓበይቲ ዘይብሎም ብዙሕ ድዳፈሩ ገለገለ ድበሃል ከምኡ እንዳዓበና ኢና እንዳሰማዕና ኢና ዓቢና ከምኡ እንዳተባሃልና ዓቢና ኦብቪየስ እስኹም ከዓ እቶም ዓበይቲ ከዓ ሜቢ ከምኡ ንናትኩም ወለዶ ድሕሪኹም ዘሎ ከምኡ ትብሉ ትኾኑ ቅድሚኹም ዝነበረ እውን ከምኡ እንዳበለ እዩ ዓቢሉ ማለት እዩ ሕጂ እቲ ዝገርመካ ግን እዚ ዓይነት ኣበሃላስ ዋላ ክሳብ ካብ 2300 ዓመት ኣቐዲሙ ማርክስ ኣሚን ሰክራተስ እውን ከምኡ ኢሉ ነይሩ ማለት እዩ ንሕጂ ቆልዑሲ ደፋራት እዮም ገለገለ እዮም ኣይሰምዑን እዮም ንዓበይቲ ክብረት ኣይሕልውን እዮም ዝብል ኣሎ ማለት እዩ ስለዚ እቲ ወለዶታት ኣነ እንታይ ክብለለ እቲ ፍልሊ ኣብ መንጎ ዓብን ንእሽተይ ወይ ኣብ ቀፃልን ድሕሪኡን ዘሎንሲ ናይ ኩላ ግዜ እዋን ዝነበረን ዘሎን እዩ ማለት ንምባል እዩ
حجي أبز وان الزيخة انتهى لنا نزبل حالة جنريشنال جاب علو أبقى جل مثلا تستعتقن تي جنريشنال جاب بيكون سي جنريشنال بريك قاعدين ويكا تبتيخو زبلو لو مالتي حجي أبتي المحجز نبرة وانات تي محبراوي لو تتعت بزجم تاي خيني رو أبستفعل عليه وانات كبال كالخون أبستفعل عليه وانات وين جل نتي زجم تاوك أكايدا أنا حبرتسب نعو زنهر زفت إن ونا قاعد عم تعتبر يروحون خيليجن بحفشوا تي حبرتسب سي نتيز جبرز نتيز نفترض نبرة في اللي عت موقعات عصر زغون تكالات نيروي مالتي كنبل نخلينا استفر عليه سدرا بيت كوميونيتي كجلتي كعل حدا كنت موقعات عصر مالتي أبز حج أوانجن ويكا أب ريفولوشناري زغون حسب أبز قات مولو أيديولوجي دي ولا زنا تكنولوجي مع بالة بتحنا زلنا كم زي معرابان هاجرات زبلو زلوا اتي جنريشن ستبتي خي يبهالي مالتي كمتي دكتور موسى زبلوت اون استفعل عليه جنريشنات بعد ما يريو ابتي بومرس دبهالون ابز ميلينيان ويكا جنريشن الفا بزحنا زلنا زلو فدلي عاب مخانو يقلت مالتي حجي تقندي روقحي ابزي تي زقاتم محبراوي لوتيس انتايو الكاميرا ايو اقداسي مالتي لذا كلت نجارات كم أبنت كده كسقل إذا يوم ترى يكونون بزحت أقاريمهم كونوا خليهم جن نت كونفليكت زجاجدو ويك أفليات زبازحو أبونغو خلت تولوا ده انتهى يوم عبد زحلف أو أنا تلك حدا عبد الزمن نازي حد تلاوي عبد إسران حدا كل الزمن عبد زحلف كل الزمن ده عزيوت تلاوي زغنة ماركسيزم and لينينزم بحال أيديولوجي نيرو مالتي زي أب تنقف أبيلو نيرو هذا حالة برزنتيشن جن أب هاجرنا ترى ديكونس أب دبزح هاجرات مالتي بزح حساب زيسي هاجرات كرخبة ويني حنت هاجر بتراخ إلين صورات مسريتو بزح من إسيات ون مستزنة برا بحلاوي نجارات أبتنا إرترا مزينا قربتك الرئيو فتنة كجراج أخ إلي مالتي سلازي زي حدنتي كونفليكت زقادة أمونغو ولدتات كن بونخل قالون أبز حج وان زلنا زي بإنفورميشن تكنولوجي زمرح زلو أتي ميلينا ويكا جنريشن زي ألفاند بحالو أبتي زحلف ولدتات فتيرو دولو فللي حد عبي وطري أب المعربان هاجراتيو سقاتي كوميونيتي كدم حجي كوميونيتي زبحال زنبرة كونسبت فيزيكال كونسبت ويكا كنورول تقل كونسبت نا فيرتشوال كونسبت تغيروت كوميونيتي زبز حسب أكن من السبعة من موبايلات تليفونات يراخب مالتي حجي إزي عبي سنو أمراوي تقدم يفتر بوغا يشاقل على مالتي كم تدعنا هاجرنا وتمحبراون بوليتيكاوين تاريخ فتير لنا دولو عابيقاك أتمعروا هاجرون إزي حدا عبيقا كوينلو يسمع مع مس دكتور شفنا إزي ناي تلوا ناي information technology كنزار ربولو ويكا حدا عبي قدايو كمي يهون رئو كتا على لالو أبز بالحساب زمزو أنا ونسمع معي مالتي سلازي أنا هلا أرون كندي 3 minutes more 3 دقائق واو يا أي تردد إنه بوزح تزاريبه جن أبتا فتح تكون إلى ده حسب قا جن أنا مع بلاد لنا مسح حد أيانا نمع بلاد لنا حسابيا كاب تيورس ناي conflict resolution management negotiation دمت حسابي مالتي إذا حجي انتهي recognize إن حرجرنا حد conflict إن حرالي لنا متعرقي انتهي خون زخل نزبل حساب مالتي حدا نتي لينك نقبرو لنا دقاب كنراخبو خنقيلا لنا نتي تفعلالي زلو زخاء نحبار بلاتفورم كراخب زغل بلاتفورم مفتار كخوني كالي بريدج كنقبرو خنقيلا لنا نتي زلو فلليات إن كان هابان كومبرومايز إن دا قبركا كحلف زقبو نقرات اللو مالتي كالي ها كلوزين دقاب إن دا قبركا نتي استسامة مع خالوني حبار institutions ديو common shared value أم تكبر كسرح لك كوميتمنت خسر اللو مالتي أبناء إرترا كملت أقوله بوزح تناخيفوي دكتور
موسى جن كابتي قدمي 4 ዝነበረ ኣብ كاستمري لو ወይ ካብቲ እንታይ ትራዲሽናል ዝኾነ እምነታት ዝኣምን ዝነበረ ብኡ ዝኸይ ዝነበረ ሕብረተሰብ ኢልና ብዓብዪ ክንገልጾ ንኽእል ኢና ኣብ በዝሒ እዋኑ ዓብዪ ነቢ ዝብል መግለፂ ይጥቀመሉ እሱ ከዓ ሓጋዚ ስለ ዝኾነ ማለት እዩ ካልእ እቲ ኮሎኒያሊዝም እውን የርእዩ ኣብኡ ስጋብ ዚ91 እውን ኮሎኒያሊዝም የርእዩ ስለዚ ዓብዪ ፅልዋ ነይርዎ ኮሎኒያሊዝም እውን ክንብል ንኽእል ዳሕራይ ዝመፀ ቆልዓ ናይ ስሳታት እቲ ንሰውራ ዝጀመረ ብማርክስን ሌኒንን ኣተሓሳስባ ዝተፀልወ ፕሮግረሲቭ እኳ ተኾነ ምንቻሉ ነቲ ዝነበረ ልምድን ባህልን ሓድሽ ባህሪ ኣምጪሉ ፕሮግረሲቭ ይኹም ክትቅበል ኣብ ወለዶ ግን እቲ ፀገማቱ ናይ ማርክሲዝም ሌኒኒዝም ከዓ ምስቲ ዝነበረ ልምዳዊ ኣካይዳ ተጋጪ ማለት እዩ ካብኡ ሓሊፉ እውን ኣብቲ ዝኸደሉ እዋን እቲ ቀንዲ መስርሕ ናይ ሓደ ባህሊ ምቅብባል ኣይነበሮን ምስቲ ድመፀ ማለት እዩ ድሕሪ እዚ ናይ ስሳታት ሰውራን ድሕሪ ጀሚሩ እቲ ድሒሩ ተሰለፈ 80ታት እውን ኣብቲ ሰውራ ተሳታፊ ነይሩ ክንብል ይሰክፈካ እዩ ምክንያቱ ትግድምና እዩ ዝመርሕ እቲ ብግድምና እዩ ዝኽየድ ነይሩ ማለት እዩ ኣብ ድሕሪ 91 እውን ከምኡ ዓይነት ኣካይዳ ተራእዩ ማለት እዩ እቲ ዝፀንሐ ዳርጋ ተሳታፋይ ኣይኮነን እንተደኣ ተቐባላይ ጥራይ እዩ እቲ ግበር ኣይትግበር ዝብል ሓሳብ ይመርሕን ይዓብን ነይሩ ናይ ምስታፍ ዓቕምታት ኣይነበረን ሽዑ እቲ ፀቕጢ መፅኡ ማለት እዩ ስድራ ቤታት ተባታቲነን ናይ ምብታን ናይ ስድራ ቤት ተራእዩ ከምዚ ክትገልፅዎ ፀናሕኩም እቲ ናይ ወፍሪ ዋርሳይ ኣገልግሎት ዝበሃሉ ወፍሪ ባርነት እቲ ናይ ስድራ ቤት ከተመሓላልፎ ዝግባእ ቀን ኣሮን ሓንቲ ደቂቕ ተሪፋትካ ኣላ ኣጠቓልል ሓንቲ ደቂቕ ተሪፋትካ ኣላ ኦኬ እሞ ናብዚኣ ኣፕሊኬሽን ክኸይድ ነተን ዝበልክወን ክጠቕማና ዝኽእላ ሓሳባት ከመይ ጌርና ኣብ ኔሽን ቢልዲንግ ወይ ከዓ ቢልዲንግ ዲሞክራሲ ክነሃንፀሉ ንብል ሓደ እቲ ኣብዚ ሕጂ እዋን ክንጅምረሉ ኢና ዝበልካ ዶክተር ኣማኑኤል ኣብኡ ይሰማማዓይ እዚ ነዚ ስራሕ እዚ እሱ ከዓ ኣብዚ ሕጂ እዋን ነቲ ዘሎ ጋብ ንምፍራይ ዝተፈላለዩ ኣገባባት ክንጥቀም ንኽእል ዝተፈላለዩ ኢኒሽቲቭ ክውሰድ ይከኣል ኢለ ይሓስብ ስለዚ እታ ግዜ ተወዲኣ መስለኒ ግን maybe ግዜ ተሂብካ ንዳሕራይ ነዚኣ ጠጠው ከብለካ ኢና ነው ግዜ 15 ደቂቕ ይበቃ 10 ዳሕራይ ዝብለካ ዘለኹ دحر ده أنا خمسة عندي في مجلس زيادة أنت عشان تاخد جورة هو حجيتي جزيتي درجة أنا ويحنا ناسينا ناكله محوات نابناي في زقرب لنا حوات دكتور شفنان دكتور أرونون نتزنا برا زيادة شوكاش كم زخون غيرهم والله تمدرخناي حتون ملسن كنكوفتينا كم تقدم بلما توز زولكو كافشل السرق نلعلن دحري تزاريكم فتوكو بلوكمي تعنا هابلي بلينانيو ستريت ناب حتون نتو رئيتو تخوينون تتوكو بلوكمي انت خرخون كا اقراتات راح حطكم زخل تاثر على حقا نسا امو حتوتات تايرين الله دواير لهم حتوتات نتلكم سبو مو بتاع صبوق اقلال عيني رمالكين كل احنا درعم من دحر خوينا اوكي قرماي go ahead please مجمرت حتاتاي بركه مجمرت حتاتاي مصيحنا انا ابتي بولدو وي بتاريخ كلاسيفاي مقبارو دكتور بطعمي حقيسني جن انا حدا ولدو زترسعي ወይ ብዛዕባኡ ዘይን ዛረብ ዘይን ቁጽሪ ከዓ ዘለዎ ንሶም ከዓ ደቅናን ዝኾኑ ወለዶ ስደት ኣለውና ማለት እዩ ውጽኢት ናይ ገዛ ባህልን ውጽኢት ናይ ትዝነብሩሉ ሊበራል ባህልን ብክልቲኡ እንዳተጨፍለቁ ዝኸዱ ዘለው ወለዶ እዮም መርዘንን حمام رأسن وينات اليوم نروحهم مخنياتو عبجزا أنت حماق أنت عبدو زي مسل أنت كحادي نبلون بدقة
ليبرال حبرتسب كا تقبل ابيلو كا انت دحر انت كونزرفاتيف يبلوم مالتيو سلازي ازون ولودات ازياتهم بخمي مزك بحال زصنحه شجر مالت اتقاق اللوديوم يلو كمين ريوم كبليله كمين ريوم زوم كبرات اغايشنا خستم كرونا صنحون يا تعاد شجر كوينو سلازي الراي نز شجر زي يغني يلي ودي يلو بتعمل صبو مو مجملا دكتور موسى خبو اتم كانوا حواسه هو الشغل كله يعني وهاد موسى يغني لنا تقرماي بتعمي اقداسي تحطها وساني تحطونا كمنا بحطوها مملاسي اقدمها بلزن دكتور هارونن دكتور شفنان للعلوان نتبتات كمسجني فوتو ثانك يو بفلاي دكتور هارون نتن حلف زول كون زياده ادمق ابيلك عليه هاتن ثيوريس بالدحر بايتا هبن حسبكو قدامي كاين عبت عمي غني لي دكتور شفنا زانا عولوما يشو انا كل جزء حسب الله بغمي هتكون تغير نتاع عينت ملاقبوين عن فتره لا زبل اي ثينك بزح قطعت كدلي نايب قال ريتوتات كلوني قلنا دحراي جزي غمتو بحافظ شو قلنا حتى انا social actions the responsibility in time still انا جزارو ستولدوس responsibility خلو ايغبون دي زبل بحاتيرتا نعي تردى انه قدلت ناي ولدو قدلي انتهى كل ريفولوشن ساوث افريكا نهرينا كاب على الجيريا جمر كين ويست افريكا نبع من هات بلا نبع غيني كوناكري غيني بيساو ناي بوزحاتن ريفولوشنز تخيل لنا هاغراتسي ولا زيمبابوي انتريغا اتمسرتت حبرتسب اتي سورا ابت حبرتسبي سورا ارتراون غزارسو مسرت حبرتسب ارترايني ابتو قداي ناي بهلن مورراس بهلن هيوتن بحافشو قصالنتنا هيوت محبراوي هيوت انت ريخا كن اتا قدلي تبحال غزار اساسي ناي غزار اسا بهل حيزه متيات سوشال انجينيرينج حيزه متيا كندي كمتم ناي كالوت ريفولوشنز مساتوت عدنا بتي مين ستريم كالتشر اب كندي تتصمبر لت مين ستريم كالتشر ياخذ هارمو جميرا نو ياخذ ولعو جميرا نو نعوخ تحققو جميرا كم زقونقونا كم زفلحو كتبولعو جميرا مال تسكار اللي كوميني سويل كاغنزم متفاي مرعى اللي كوميني انتايا تاخذكم كله تزمت زنبره هابتي سعان عرن جمير كاز بابليكن بقولعن زي قولعن زورد زنبره ادرع عبت حبرتسبسي ازيو اشغاري تحبرتسب نغزا رس دونقيري انتاينا هنغبر ازيوم سوا لومي مهارو هون صباح حشوم هون برخايم صنيهم حقوم you know دي ባህሊ ጅግንነት ዝበልኮ basically እንዳ ሃረም ካ እንዳ ቀጥቀጥካ አቦ አብከን መደቁ በበትር ጌርካ እንዳ ሃረም ካ it's humiliation no that society by culture by ኩሉ standard humiliate ገሩ ሕጅት መንሰይ ወለዶ ቲ ኣብተ ሰዓታት ዝተወልዶ ወለዶ በቃ confused ይሆኑ እቲ ወለዱ ወርሶ ዝግቦ ባህሊ አይወረሰን በተሓደ ወገን ካውሃ ተመንጢሉ ኻብት ባህል ጅግንነት ዝበሃል ናተይ ኮንሰፕት ያታ ባህል ጅግንነት ናይ ወታደራዊ ጅግንነት ባህል ወርስ አለው ተባይሉ ውትድርና ወርሳይ ካሎ ገለመለልካ ለቲ መንሰይ completely detached ገሮ ማብት ሕብረተሰብ ማለት detached ዝሆነ መንሰይ ሕጂ ፕላትፎርም ስለዘይረኸበይ ሶሻል ሪስፖንሲቢሊቲ ናቱ እንደኹም ዝኸውን ፕላትፎርም ይጸንሐ ኣብዛ ስደት ክመጽእ ከለኻ ኣምዛ ትሪዋኻ بفقر بحرن سهران خدي مكرا مالت كتقلصو زي تخيل شجرات حالي في متمال اذا كله خبيت اجماعات ريخه انت هاتبل وين حقوي ماشي كله مولو كا حلافنت نابتي كلميزو لولدو انت زي سكم كايو بزو حدا راع وريد وي social responsibility نغزارو حلافنت personal actions كوسد يغبودو ناي جدن فتي تصليو مخنياتو ابز نبرولو ناي سدت عالم نسخه مستزلخه environment توهايت كا تمساسيلكا ختنبر نحلا زي تخيلكم كا you been defeated ويلكا حديركا او ودكاتي هاتخي اتي نايتا قدلي ابت حبرتسب اتيا اب كندي ماين صبان تخون مسناي زصنحه حبرتسباوي mainstream cultures زيتن ماين كوين صبله ليلا نصاب العلو خينا
تسق زباله بتغتارم ስለጀመረ بمولو عنياتو مالتي ناتو امباكت يخا تشكيموتي من سيتي ساعات بطعمي خبيت زغنا درعي ويدو خبالك جاويتي مسرت نايتي دخام ناي سوشيال ريسبونسبيلتي اكسكيوز اير ليوني كوم ندابلنا اكسكيوز نغبرنا نحكينا نكعمنا هاغرات افريكا كندي ديكتاتورات افريقيا كندي بعلن تباليعن دحراي بسنك كولونياليزم إنا هم زغينا يبلغانو كل جزء كولونياليزم دا تبالي ينبر ماي سوس عامد دحر كولونياليزم كيت كاستيل سوس عامد تميزكا بسنك كولونياليزم إنا هم بسنك مغزاتينا زوريدنا ندابلكا حدا اسكيب جوت وينما تتوقعوا شجرات كاسي ايدنتيفاي غيركا شجرات كافليتكا شجرات كا مفتح ابكن من داي ناوكم ودو تمنسيون كوم خون يبولو شجري زحلفه ولدو طراحي نسو طراحي سد ولدو نسو طراحي طلام ولدو نسو طراحي قالنا بلا اكسكيوزنا فتره بعد ابكال بعد حبا يقولوا كوصالو غابو انتي صقمي ابي ودي غزلو بخمي خعري زخل اتم سبات انتي انت جبرنا يناسب نخو إلكا نايجزا رسو مبلحات كدليري أب بعتت حبي خنبر نحج جميرو جن صباح نجوا ونبعلو ودق ولده يخو حلافنا تعلو خم ولده ناتو ناي ولداوي حلافنا كشكب جبوي فتي سليم ولا دا مسكول صقمات يخو بزغنا هينو نابتحتو ناي اتوغرماي كملس بتاعنا قداش تحطها اتمسرت لحد حبرتسب مننتو ابهلون كبرتاتون زمركوس اندحيلنا اندحدا إلنا تسامعنا اب سدت ولدنا يوم قلعت ون كنورسوم زغبانا نسي in theory in practice ግን اب practice scenario ግን እቲ لنبرولو mainstream culture ናይገዛ ሩሱ culture አሉ بخلت يوم زغد زلو قد حد وغن نعنا يتموتلو بتخال وغن كابت خوابيهم زلو كنتاتون يتموتلو نرئسنا تطويلنا ازي خبرنا ازي بحلنا ازي نبرتنا إلنا خنركبهم زي نخل ندحر كوينا اي كابانا اي كابتيهم كترفو بعدنا همزة نبرا زلنا تريوالو اب رجوع زغونه بوليتيكا خناتات ايكوننا ننبر رجوع زغونه محبراوي هيوت ايكوننا ننبر محبركماتنا نحنا دخوماتين يلوان عين راقبنينا سوشيال لايف ناتنا كابزوم ناي ويسترن عالم الناس ترسنا مع عنتوي زغده استباتات خيز خوندل اب بوليتيكا رويتات تفلالينا فقدوا فحبتين لنا ننبرينا حجي ناتو نصبرا ابت نحنا عبد السدت نولدو من سيون يراي بعابي ግን ኣብዚ መንሰይ እዚ ዝኸፈ ይዝኸው ምክንያቱ ናይ አይደንቲቲ ክራይሲስ ይዝኸው እቲ ዝነብረሉ ዘሎ ሕብረተሰብ ንበሉ ኣብ ጀርመን ዝርየ ዝነበርኩ ሕጂ ኣብ ጀርመን ተወሊዱ ጀርመናዊ ባይ ሲቲዝንሺፕ ባይ ካልቸር ኩሉ ናይ ጀርመን ባህሊ ሒዝዎ እዩ እንተኾነ ግን እቲ ወደባት ጀርመን ከም ወዲ ዓዱ ኣይርዮን አትሊስት بمولو لوبوسي ከም ወዲ ዓዱ ኣይቅበሎን of course ከም ጀርመናዊ ቁፅሮ ይኽእል ግን secondary ناتو جرمناوي مخان سلازي انا سي جرمناوي ቋንቋ ጀርመን እንዳተዛረብኩ ሙሉ ጀርመን ካልቸር እንዳፈለጥኩ እንደህላ ውሁድ ዘይኮይነ ብዝ ሕብረተሰብ እዚ ናተይ ክህልወን ኣለዎ ማለት ኢሉ ናባኻ ምስተመሰ ናብቲ ስድራ ቤት ምስተመሰሃ ቁም ነገር ይስ እንታይ እዚ እንጀራ ጥራሕ ብላዕ ከምዚ ዶ ግበርዶ እዚ ትግበርዶ እጅ ንባዕልና እቶም ኣብዚ ዘለና ጀነሬሽን ነቶም ንወልዶም ዘለና ጀነሬሽን إن كان هابان بايتا إلى خطر زلنا كاب سدرا بيتنا جميعنا سوري نوحا اللقوني كاب سدرا بيتنا جميعنا كنوها هادي زلنا فلاتات كوينا نحنا بتن فولتو طرح كمزيا غيركا تمرت خمزيا في اخا خمزيا انت زي غيركا بقى سوا يكون كان لنا كندون قرما يغبانا we have to give them some sort of freedom نزا خوينون كواسولو زخو نحنا خنهبوم نخيل بتعقستن بمقلول وتحوت عقابن كنورسوم دا خنفتنا لنا نبري ناتنا ازيو ناتكم حازو كمزنت الكا قيوقان تقطنا بالعزو ولدو زول كغبر ايغبوني مخنياتو عيل حد يروح 10 شمنت العالم مسكده سيز نبرو العالم ايقبلوني ابانا ها تسفا قريتيو ايدنتيتي كرايسيس مت ابزي تدلي عينت انفتي زخي ابزي حجي كم حبرتسب كم ولق سباتون كاب غزانا جميرنا خنتنقالو زغبانا غداي مالتي زين كبل دالي ثانك يو مو اذا ما حوات وسخلان تليهم كنكم دكتور ارون مجمري عبد الكب يا اي سمعنا انت زي كوينونا
تاش مهم قبل نيشتي كوسخ نيشتي حسابات راي صبو حنتي أبتا مجمرتا دكتور شفنا زبلا أبتي ايجنسي زبل ويكا يا أبتي ايجنسي زبل حساب مالتي زولو زي لك تهاشيو نقول لنا جنكا ناتو ناي مبلحات عقمي جيروسي أكن قداي زخون كتسألو زبل حساب مالتي ስለዚ ሓደ ካብቲ ናይቲ ባህሊ ከውርሶ ዝኽእል ወይ ከዓ ባህሊ ክወራረስ ከሎ እቲ ንእሽተይ ወለዶ ድውስኸሉ ወይ ዝዕርዮ ነቲ ባህሊ በቲ ናቱ ኤጀንሲ ወይ ናይ ብልሓት ዓቕሚ ገይሩ እዩ ግን ኤጀንሲ ከዓ እቲ ከባቢ ዓቢ ተራ ኣለዎ ንሓደ ወለዶ ወይ ንሓደ መንእሰይ ናይ ኤጀንሲ ዓቕሚ ንኽዕቢ ማለት እዩ ስለዚ ኣብቲ ዝሓለፈ ተመክሮ ኣፀቢቑ ደግሞ ኣይደልን ግን ኣሳታፍዶ ነይሩ ክንብል ክንሓትት ኣለና ንኽመሃር ንኽወርድ ዝመንእሰይ ዚስ ኣሳታፍዶ ነይሩ እዩ ነቲ ናቱ ናይ ምብልሓት ዓቕሚ ዘዕብየሉ ከባቢ ዶ ነይሩ እዩ ማለት እዩ ኣይነበረን እቲ ናይ ኩላህና ክኸውን ዝኽእል ካብ ናብን ንፈላለ ክእል ክኸውን እዚ ግን እንታይ ንምባል ባልሓት የብሉ ንምባል ኣይኮንኩን ግን እቲ ዝነበረ ድሕረ ባይታስ ኣብ ግምት ክንእትዎ ክንክእል ኣለና ምስቲ ዶክተር ሙሴ ክብሎ ፀኒሐ ከዓ እቲ መንእሰይ ሲ ኣብቲ ባህሊ እንታይ ዝበሃል ብዓብዩ ሲ ንእስነት ዕዳ እዩ ዝበሃል ማለት እዩ ሕጂ መንእሰይ ሲ ናይ ምግጋይ ተኽእሎታት ኣለዎ ይርድኦሉ እዩ እቲ ባህሊ ዕዳ ስለ ዝኾነ ድሓን ናይ ንእስነት ምስ እዋኑ ከዓ ይዕረ ማለት እዩ ስለዚ እቲ እዚ ዓይነት ሓሳባት ነቲ ኤጀንሲ ናቱ ናይ ምብልሓት ዓቕሙ ዝዕርየሉ እዩ ነይሩ ግን እዚ መንእሰይ እዚ ኣብ ከምዚ ደረጃ ከይተዋህቦ ከሎ ኣብቲ ግበር ኣይትግበር ዝብል ኣካይዳ በቲ ናይቲ ስርዓት ኣብኡ ተሃስዩ ማለት እዩ ስለዚ ሕጂ እውን ኣብዚ እዋን እዚ ኣብ ዝበዝሐ እዋናት ንሪኦ ኣብቲ ብፍላይ ከዓ ኣብቲ ቃልስን ፍትሕን ንገብሮ ብዙሕ መንእሰይ ዝመስሎ ክገብርን ናይ መንእሰይ ጌጋታት ክጋገይን ንርኢ ኢና ማለት እዩ ግን እቲ ኢድ ምውጥዋጥ ከዓ ይበዝሕ ኣሮን with due respect ናፍታ ሕቶ መልስ ታሕቶ ዝነበረሲ እዚ ብዝተወሊዱ ዝዓበየሲ እንታይ እዩ ኣታ ሕቶ ዘላ እሞ ኣብኣ ተመፃእኻ ፅብቕቲ እያ ኦኬ ኖ ክመፅእ ድሓን ክውዳእሳ ኣጠቓልላ ሓራይ ክገድፋ ስለዚ እቲ ክጋገእ ከሎ እቲ ዓብ ወለዶስ ክሰምዓሉ ኣለዎ እየ ንኽብል ደልየ ማለት እዩ ኣብታ ናይ ታሽም ረሲዐ ኣለኹ ደልዓልዋ ኣብ ስደት ዘሎ መንእሰይ ተረሲዑ ንብሎ ዘለና I think ተረስዐ ኣይኮነን እየ ዝብል ኣነ ኣሎ ኣብቲ ጀነሬሽን ሕጂ እቲ ናይ ገሊ ጀነሬሽን ድሕሪ ገሊ ዝመፀ ኣብ ስደት ዝተወለደን ዝጎበዘን ወይ ከዓ ዝተሰደደን ንብል ኣለና ማለት እዩ እቲ ቀንዲ ፀገም ንብሎ ዘለና ሓደ እቲ ኩሉ ዝስደድ ሕብረተሰብ ነቲ ባህልታት ሒዝዎ ይስደድ ማለት እዩ ስለዚ ነቲ ባህሉ ከዓ ኣብቲ ናቶም ወለዶታት ከሰጋግሮ ይደሊ ግን እቲ ፀገም ዝመፅእ ከምቲ ዝተገልፀ በቲ ምዕራባዊ ባህሊ እውን ይቁርቆር በቲ ደገ በቲ ናይ ገዛ እውን ይላፎኑ ማለት እዩ ስለዚ እቲ ዝዓበየ ወለዶ እቲ ዝሓሸ ተመክሮ ዘለዎ እሱ እውን ንእሽተይ ኮይኑ ዝሓለፈ እሱ ዝያዳ ሓላፍነት ዝያዳ ናይ ነገራት ናይ ምቕያር ክእለት ኣለዎ ክብል ይደሊ ምክንያቱ ኩላ ግዜ ሓደ ወለዶ ነቲ ሓደ ወለዶ እንዳማረሮ እዩ ዝኸይድ እንዳበሎ እዩ ንኸይድ ሕጂ እቲ ቆልዓ እውን እቲ ንእሽተይ ዘሎ እውን ክዓቢ እዩ ሓላፍነቱ ከዓ ኣብ እዋኑ ክስከሞ እዩ እቲ ተራ ናይዚ ሕጂ ዓቢ ዘሎ ወላዲ ዘሎ እቲ ዝግብኦ ብሓላፍነት ምስግጋር እዩ ማለት እዩ ስለዚ እቲ ዕድመ ምስ በፅሐ ልክዕ ብዙሕ ነገራት ክትንክፍዎ ይኽእል እዮም እቲ ዕድመ ምስ በፅሐ ግን ብሓላፍነት ክዋፅኦ ከም ዝኾነ እቲ ሓላፍነታት ምስካም ድዩ ካልእ ነገራት ዘይጠራጥር እዩ እሞ ተራ ናይቲ ዓብዪ ኣገዳሲ ወይ ከዓ ናይቲ ወለዶ ናይቲ ስድራ ቤት ክብል እየ ዘልየ ፅቡቅ go ahead Stefana ዘይኮይኑ ድሓን ዶክተር ኣማኑኤል okay right ኣብቲ ቻት ካብ ፌስቡክ ዝመፀ ኖ ሪኦ ኣለኹ ንሓቶም ተይሓረ ንዓኻ ባዕላ ኣስተግበራ ኖ ከፊተ ተዘርሁ ሪኦ ኣለኹ ኣብዛ ንእሽተይ ክውስኸላ ነዛ ንእሽተይ ሽራጥ ሂብኩም ዘለኹም ሓላእታ ሽሙ ገይረ ተጠቒመ ማለት እዩ እዛ ናይ ኣብዚ ተወሊዶም ዝዓበዩ ብፍላይ ድማ ኣብ ምዕራባዊ ዓለም ተወሊዶም ዝዓበዩ ብዙሕ ነገር ክንሰርሑ ይኽእሉ እዮም
كم أملاخاختا ناتي تجاجي خون خيل جن كم ناتي أملاخاختا ملاجوبو يوم زوري فايدة لنا ملاجوبو يوم زبلنا أنت أم عربا وعلم تي نايتم هرت عدل زرخبو مستي زلو معبالتات تكنولوجي خدو زخولو جن أواسينا يوم زلنا هنا صراحنا هقدر ندحر رئينا نزي على لي سريح نتي نايزوم هقدر كل خن تاي مالتي نزوم يان تي اف دي جي زبالو عدد زلو إزوم أبزت وليدهم زعابي ندحر بجوبو أما أزينا يوم مخ سريحنا يوم بفلاي دم ناتهم associations أفقد وغيرهم سريحهم سي صباح نوجه لساتهم يمي مستم أمباسادرات تجنابنا أب حبرات من دستات أمريكا ندحرو كدنا ثم كتاما هرتهم زلوا يوم صباح نوجه مستم أمباسادرات كراهو يخونو مستم كونغرس كراهو يخونو مستم كالوت كراهو سلازي إذا حيل زي عبا حيلي كن بربرو زلنا إذا كأمنتهم عرك محازاخ لوطوم زخلو نتا حجي إتسرعت كمان لا زلوا زحب الله زلوا مزق الربا زلوا ثم يان في اف دي جي كك على سوم عند حرفينهم ثم مسؤوم زعابي من اسياتهم نزم من اسيات زياتهم قنا يتزدل ادهبو غيرنا نحجزهم لنا لذي زياتهم ناتاتهم محبر غيرهم امونغوتي زولدهم حبرتسبن نساتهم عبغاغال زي مرزا الله مخنياتو ساتهم تمرت خدلو ثم ولدهم ناي تمرت عدل كيتغوب زموتيمه ባህሪያዊ የተግሪቻት መጽ ከም ሓደ ናይ ግሪችት መምህር ሲ ዝዓበ ፀገም ንሱ ኣመንጎ ቶም ኣወለድን ኣመንጎ መንእሰይን ዘሎ ኣዝዩ ኣሸጋሪ ስለዚ እዚታት ከም ነጥብ ወሲድና ብዕምቆት ክንሪኦ ክንክእል ኣለና ንሳቶም መላግቦ ምዃኖም እንድሕር ወሲድናዮ ምዃሳቶም እንድሕር ተወዲቦም ንዓና ከም ሃገር ሪሶርስ ፅዋሕ ንጎየመ ምክንያቱ እንድሕር ዘይተጠቂምና ኣሎ ኣብ ካልኦም ክኸዱ ማለት እዩ نعدهم كسرح عند حرقينهم جن فقرنا هاجرهم كما يكبرون مجمرة جنا كوديهم نفسهم زخالو كفانو كخلوا مخنياتو نهاتهم قانقالهم كم تعنتو يزبلنا توم نحمامة يزبلنا مش نايس وورد جن نهاتهم قانقالهم ثم أبزت وليدهم زحابي نهاتهم قانقالهم أبجد لزنا برخ نهاتهم قانقالهم إذا أتن كنا بابا عند حرقينا نسيك الفرح لنا لنا رمي اللي نخلص تسرات بحساب كتبيه هجي مثلا إذا زحت دلله نتولدن عقبين مجمرة تولد بجمر حطوها سري من السلكة يغني اللي صبوا ما سمعتي أشجار خوينو زركب زلو ولا تم